يحنفلو يا همنا أورو يا فرحنا امبل خالق الرحمن من العنا قل أورينا من بحرنا يا همنا أورو يا فرحنا امبل خالق الرحمن من العنا قل أورينا من بحرنا لا تقاموا تامن قبلات تتمسك بادي تعبور وتهمم لا تقاموا تامن قبلات تتمسك بادي تعبور وتهمم بدر هلا قدا كان أكون حيوت هلا ونن بدر هلا قدا كان أكون حيوت هلا ونن مالك تولدو ربع فارس قمش رسو يدنن حياة ديما إلى قامت سادة الإكنن إلا بحرنا إيدي ورد أماما يا الطبقة ترق اللي تشم سرايكم ديما من هلا إلا وهبت سرايح زوم كينا سرايكم إلا من هلا إلا وهبت سرايح زوم كينا الجلاها تنبل عما شفر تبعت ونسفتنا الجلاها تنبل عما شفر تبعت ونسفتنا إذا قلت عيرة فياتا من أمعيدنا عصر حايس حبينا ما هرقبوا وكرامة عزاد أبايل بينا أسكتا أذا قبلنا لالي وامل يسكبنا تفدينا ولا كرنا كمسل شمال نقيس ينتهكي قلنا ارتع وقينا شمال ملول تتحرينا يوم كنسلنا دول تتورب رحبنا كل مرباطة سيفين حظي ومسي باب الدمى ومروح سلالنا ومسي سلام تخطاتلت نايس channel كما يتخونوا تبوك تكونوا ناي وتر تمنيتنان بحقناني ولومون كم وتروا قداسن وانا وانت حسوتات حزنا لكم متينا لنا كساب مودات انا مدام سانا كتصنعوا بخبر نعدمكم لايك قبروا شير قبروا حقزوا النابلنا كنجمرينا كم وتروا مزخاخري ابزي درار فور افريكا زبل بتاعت زلو حدش channelنا دما حصرت فيديوهات نورد لنا حقزوا وما بون كابزكاتي لنا لومي ناي بحكي بوليتيكا ودراما هنا هنري فلوي عن الدراما لك كم فيلم ناي دراما تريهم زلون غيركم صدوا مجمريا الدراما كن حدا كنيا كون زغل دراما بمخاني بزي خي وسدنا بزعبا امونغو بوغن اثيوبيا زدفعلنا زل اجندا نجمر. Ethiopia's Prime Minister Abiy Ahmed has been arguing that Ethiopia, the world's most populous landlocked country, needs better port access and that he's willing to go to war for it. Having tried and failed to secure better access to the Kenyan port of Lamu and then the Somalian port of Berbera, Abiy has now turned his attention to the Eritrean port of Assab, with both Abiy and other senior Ethiopian officials talking up the prospect of annexation in recent months. So, in this video, we're going to explain why Ethiopia... Okay, كم تريو زلهم أبي أحمد ناب كوينات قصو يخيد كم زلو زرقي ملكتات ويون كم معتنا معتي استفل عليه ارتكل سيزوات زلو بزي سبزي كوينات يدلخم زلو كوينات كقبر انت دي غيرون ناي كوينات كونتات كسلط أصل زي كل زلو زغا ويون كونت دات كوينات زغاون مدرخ سلدي بس حزلو هذا كابتزبلو زلو أبي أحمد معرباو بيديا استفل عليه ارتكل سكوست كوت خلو إثيوبيا أفدق بحرق زاد ليها مخانون نهي أفدق بحرق أقام كم زلوان سيبكي كوتسو يمزدليو إثيوبيا أقام كم تكارتا كتري زلهم بحمشت هاجرات بناي إرترا وانقو أبتدق أقامي منيسري حبري تاقري إرترا زبلو دما بايرس ماركت بحال زخان تايو إثيوبيا بغن عنا أفدق بحر تدليا كابز دليا تو حاجر كتجز عدل زلوا حجر مخانا يزنقر سلازي ازي تمنقستقن مسكالوت حجرات كسامة مع الكلني زلو بلاموز جمرو اب كينيا لامو ودب نخطك اميلو زقبرو يسلط يالن سلامنتاي كسلط سلازي تدليه ويون حسرتنا يجنزب سلازلو سلازي بنفسه مالي لاندو خيدو كقبرو زفتنون نتجزي وزن برو بركز سلو دشوط اكوينات كقبريلو اي سلطن سلازي ابي احمد بجنزب شركنات جيرو زفتنا من قدتات كل فايل جيرو جنزب سلو زي بلو انت قبري زفتنزلو بتروحوا كابيرترا وريروك وسدي زلزلو بتروحوا كابيرترا ودب وريرو
كوسد يزدلزلو نزي بتروح ورير كان موساد حلمناتهم دما بخمي من قد ليجيتيمايز قبروا له كريكم معناته بحكي دراما كان رسل زخنا مجمريا ابز سمعوا قال كابتم لهيك ان ايثيوبيا زبالو زتقموا زلو تاكتيك كوزكم بكز نبع حسب قصومي مقنعهم زلو ابزوان زي in Ethiopia-Eritrea relations, and whether it could actually happen. Let's get £5. So, this story really kicked off in early September. The stake of losing access to the Red Sea as a result of Eritrea's succession would be, quote, corrected. For context, Eritrea was a federal part of Ethiopia until 1993, when it peacefully seceded following a UN-supervised referendum. Relations between Ethiopia and the newly formed Eritrea were originally pretty friendly, and Eritrea continued to allow Ethiopia بحفشة انتايو زبحال زلو قداينا يرتران إثيوبيان بزي صفحة ملكة عبت ميديا بكل من قدي إذا عجز قبروا زلو فيديو وصيت نايتي عسرتتات دغصر ارتيكل زوج زلي معناته بزعبانا يرتران إثيوبيان زفلت ويا باللومن انتايم قنز قبروا ببزح ارتيكل حتى مسلا زلو نتا ارتيكلس ناب فيديو يمزغيرو is nothing special ابزيك اتسالي نتي ارتيكلس نمسالكم علينا نساتهم تميديا دما نعونا تختله استفل عليه فيديو تاتقبرالو هجي اتنا يفدق بحر زبحال اجندا مقدم كنفسلو مخنياتو كوينات نمقبار بكل من قد انديوم زهنط يوزلو مجمريا ابز سمعوا اذا هاجرزيا نابي قصات خيدالا ناقيتاچو ردا خي سمعنا بزنبت مسمع Bisrat Lamasa, let me ask you, Bisrat, when Prime Minister Abiy Ahmed says, we will correct the historic error, the mistake made 30 years ago will be corrected tomorrow, it is an existential issue. That sounds like a guy getting ready to do war. The government and also سو تاعتو زبلو زلو ما حدا حسن قال كابتي ملؤ تحسنايتي انترفيو وتي زليوم ابي احمد نبير تراز قبر علامه دايما ليلو كدناغر زدل سبت داي كوينو وقك وجه كم زدلي قلت زخونه نغري زخونه يكون شفانا يدلي كاني ابتل 3 4 5 غزي انا صيرو نغيري اتازنه صرت زربادما ኢትዮጵያ قبل 30 ዓመት አፍተ ገባሕር ነይርዋ ብጌጋ ብስሕተት ጌጋ ብስተፈጸመ መንገዲ ድማ አፍተ ገባሕር ክትከስር ኪላ ነዚ ጌጋ ዝድማ ክንእሩመይና ኢሉ ኣብ ካለ ድማ ኢትዮጵያ አፍተ ገባሕር ዘይብላ ኮይና ከም ዘይትነብር 100% ዲ ዋላ ሚሊዮን ፐርሰንት ርግጸኛየ ኢሉ እዚ ማለት ብኸመይ መንገዲ ክመጽ ዝኽእል እዚ ኩሉ ተዘረባ ኩናት ገይሩ አፍተ ገባሕሪ ናይ መምላስ ሓይሊ ባሕር ድማ ክገብር አፍተ ገባሕር ጥራይ ኮንስ ሓይሊ ባሕርናትና ናብ ምንታይ ክንገብር ኢልና ዲና ን5 ዓመት ከነሰልጥኖ ጸኒና ዝብል ድማ ጀነራላቱ ድማ ብግልጺ ናብ ባሕሪ ዳይቭ ንኽትገብሩ ተዳለው ዝብል ዓሰብናትና ነይሩ ከነማልሰይና አሃ ኤርትራና ጽነታ ክትወስድ ከላ ይበርሃልና እንዶ መን ይፈሪ ምላባ መን ይባኽ ፍቂድላባ ናበሉ ነዊሕ ዋን ተዛሪቦም ኣለው ስለዚ ኣብዚ ዲቤት እዚ ድማ ተላዒሉ ነይሩ ኣቢ ኩናት ከም ዘሊ እቲ ንኣቢ ክከላኸል ኢሉ ዝቐረበ ኣብቲ ፓነል ready to do war. The government and also the Ethiopian people at large resent a flawed political process through which Ethiopia lost its coastal territories. So the Ethiopian government wants to sit down and discuss that with the Eritrean regime. Now this is the problem. Eritrea's aggression is not necessarily linked to Ethiopia's quest for access to the sea. The Eritrean government hasn't managed to capitalize on Eritrea's independence and create a functional state that is reliable, predictable, and has institutions. In 2018, the Ethiopian government tried to formalize the expression of interest in friendship into institutionalized agreements. Well, the Prime Minister of Ethiopia in 2018 recognized the borders. It was just the borders per the Algiers agreement, but it wasn't necessarily about making corrections to the historical strategic blunder. Let me bring in كمتري وزلهم زي زبلو زلو نعبنت مالتني أبيك كلا خليل زمتي ينتهي زبل زلهم حزب إثيوبيا مرحت إثيوبيا كمون حزب إثيوبيا في اللي بتبلص قلنا سميرو زلو انتهي زبل إيرترانا صنتها كتركب كلا هذا عبي تاريخها وسعتت كم زقات من بزي حلفنا ويانا إثيوبيا ما راح تزقات وما يزبل سلام وقت يوم زدفوا زي جب بقولهم رينا كم زعين السنة وقت ببزحي يو دسمع زلو عبتي ناتهم بوليتيكا وسيركلس مالتي كابزي بمغصال السطر هيكون نتنعم زارب زلو كاب مغصال مرحنا كاغن مالت إيرترا ناتسنت كوينا مسانا تبوك سرعين شركنات كجبرن زقبها كمو كوناي كعلن اتنا إيرترا منجسد ما كل جزء نيتوبيا أب محن كارن مبلشاون إيو زنت أفزبل سنة موجود مرة خذفوا لي جميرة مالو أكلنا إجندة دمايو I think اتنا أبي political elite
ዝተጻሕፈ ይዘንብብ ሓንቲ ዓይነት ዘረባ እዮም ካብ ዘረባ ብሓደ ግዜ ወርሒ ወይ እውን ሶምን ድማ ይቕየር ትዘረባ ማለት እዩ ቀፂሉ እንታይ ይብል ማሃደ ድማ ኣቲክት ርእስናቱ ነዚ ኩነታት ብዝበለፀ መንገዲ ከም ዝተዳለወሉ በዚ ወይ እውን ተዳልየሉ ጥራይ ዘይኮነስ ነቲ ኩነታት ዝፈልጦ ምዃኑ እውን ሓጋዚ እዩ ስለዚ ባእኒ መንግስቲ ኤርትራ ከም ዝስሓጅ ትብሎ ዘለካ እንተኮይኑ 2018 እኮ እቲ ፕራይም ሚኒስተር ናትካ ምስ ኤርትራ ይተረዳድዩ ነቲ ብናፅነት ኤርትራ ተረዳእና ዶ ኣፍ ደገ ባሕሪ ትብሎ ዘለካ እኮ ብውዕል ኣልጀርስ እኮ ካተጎሪያ ኢሉ ተሰማሚዑ ኢልዎ ጂ ውዕል ኣልጀርስ ማለት ድማ ሓሰብዲ ዋላ ኤርትራ ኣፍ ደገ ባሕርና ኤርትራ ኣብ ውሽጢ ኤርትራ ዘሎ እምበር ካልእ ነገር የብሉን ዝተወደአ ነገር ድማ እዩ ነዚ ተቐቢሉ ከብክዕ ግን እንታይ ይብለሎ ወከት 93 ዝተገበረ እኳ ዘይተቐበለ 93 ዝተገበረ ዘይተቐበልካ ገለመለን ዶብዳ ከመይ ጌርካ ተቐበሎ ቁርብ ርእሲ ኣለኩም ዶ ሎጂክ ኣለኩም ዶ ስለዚ ጌታቸው ረዳ ድማ ኣብዚ ወላ ክሕሱ እንተደለየስ ቁርብ ርእሲ የብሉ እንዲ ብምባል ዓይኑ ክዕምት ከም ዝተገደደ ብዙሓት ሰባት እውን ኣስተውዒሎም ኣለዉ ምክንያቱ it was very obvious እዞም ሰባት እዚኣቶም ሃውተትዮም ዝብል ስነ መጎት ከም ዝመፆ እዩ ዝንገር ዘሎ ስለዚ እዚ ሓደ እዩ ካልኣይ እታ ሃገር ናበይ ከም ትኸይድ ዘላ ከነሪአኩም ኢና ምንታ ናብቲ ስፍሕ ዝበለ ድራማ ቅድሚ ምእታውና ስምዑ እዞም ሰባት እዚኣቶም ጠቕላላ እዮም ሕማቕ ዘለዉ ባለው በስምምነት የተፈጠረ አካባቢ አይደለም ወይም ደግሞ እኔ አሊያ እንደ ኢጋድ ለምሳሌ ኢጋድ አሁን በስምምነት ሀገራት የፈጠሩት ነው የአፍሪካ ቀንድ ግን ሲባል እዚ ሕጂ ምሁር እዩ አዞ መጽሐፍ ጸሐፈ ገለ ፒኤችዲ ዶክተር ይድማ ቀርና አፍሪካ ክበሃል ከሎሲ ብስምምዕ ዝተመስረተ አይመስለንን ይብላሎ ደቡብ አፍሪካ ክበሃል ከለኸ ብስምምዕ ዲ ተመስሪቱ ቀርና አፍሪካ ማለት ጂኦግራፊካዊ አቀማመጣን ነቲ ጂኦግራፊካዊ ቦታ ድማ ሓዊስካ ከተዛረብ ማእከላይ ምብራቅ ክበሃል ከሎ ወይ እውን ሳውዝ ኤሽያ ክበሃል ከሎ بسمع زقومي يكونن اتن هاجرات اب ساوث زلواي معراب هاجرات كبحالا خلاهم بسمع بالله يعني زقومي يكونن جغرافيكاو بوتا خاطتكس ስለዚህ ቀርና አፍሪካ ዝባሃል ከመይ ገይሩ ኮይኒ ሊድ ፈላሰፍ ዘሎ ቀጥሉ ድራይ ድራማ ነው ይዞ ማይወደ ዝም ብሎ የመሬት አቀማመጥን ነው የሚያሳየውና አንዳንድ ጊዜ ሱዳን ይገባል አንዳንድ አይገባም የአፍሪካ ቀንድ ቤዚካሊ የሚባሉት አራት ሀገሮች ናቸው ኤሪትሪያ ኢትዮጵያ ጅቡቲና ሶማሊያ ናቸው እዛ ላይ የሚገኙት ማለት ነው ይሄ አካባቢ ለምንድን ነው እንደዚህ የሚጠራው ራሱ ብትል በኢትዮጵያ አካባቢ የተሰራ ነገር አድርጌ ነው ማየው ያው ፖለቲካሊ ሳየው በተለይ ሌትሊ ሳየው እነዚህ ሀገራት ማፓቸውን ስታይ የሆነ ኢትዮጵያ ላይ የተሰሩ ናቸው ወይም ደግሞ ኢትዮጵያ ላይ በተሰሩ ሴራ የተፈጠሩ ናቸው ማለት ይችላል ለምን ኤርትራ ለምሳሌ እንደዛ ሄዳ ውሃውን ብቻ ኢትዮጵያ እንዳትነካ ተደርጋ የተሳለችበት በእጅ እንታይ ዝብል ዘሎ ሕጂ ትቀርና አፍሪካ ክግበር ከሎ ንኢትዮጵያ ንምዕፃው ዝተገበረ ነገር እዩ ይዝብል ዘሎ ምክንያቱ ኣብ ትቀርና አፍሪካ ዘሎ ትካል ህዝቢ ጥቕሚ ስለ ዘይብሉ ኩሉ ብዛዕባ ኤርትራ ብዛዕባ ኢትዮጵያ ጥራዩ ስለዚ ተሪኢኹሞ ኤርትራ ከምዚ ኢላ ንኢትዮጵያ ንባሕሪ ጅቡቲ ንኢትዮጵያ ባሕሪ ከይትኸይድ ሶማልያ ድማ ብሙሉእ ክግበር ከሎ ናብ ደገ ባሕሪ ከይከውን ዝተባሃለ እዩ ስለዚ ቀርና አፍሪካ ዘለዎ ሃገራት ብሙሉእ ክቆማ ከለዋ ኢትዮጵያ ናብ ኣፍ ደገ ባሕሪ ንኸይትመፅእ ዝተሰርሐ ሃገራት እዮም ዝብሉ ዘለዉ እንታይ ማለት እዩ ዝኻ ካልኦት ሃገራት ትርጉም የብለንን ንሕና ጥራይና ትርጉም ዘለና ንምባል እዮም ዝጥቀምሉ ዘለዉ ስለዚ ከምዚ ዓይነት አይዲዮሎጂ ዘለዎም ሰባት ኣብቲ ጉርብትና እንታይ ዓይነት ኣስተዋፅኦ ክገብሩ ክእሉ ወይ ምስ ከምዚኦም ዓይነት ኤሊት ከመይ ጌርካ ክትሰርሕ ትኽእል ምክንያቱ ንህላዌኻ ማለት እዩ ሃገራት ዝበሃላ ኣብቲ መሰረት ናይ ሃገራት እውን ኣብቲ ፕሪንሲፕልስ ወይ ከዓ መትከላት ናይ ሃገራውነት እውን ናይ ሃገር ዝበሃል እውን ኣይኣምኑን እዮም ዘለዉ ስለምንታይ መትከል ናይዘን ሃገራት ኣፍሪካ ወይ እውን ኣቃውማ ናይዘን ሃገራት ዝበሃል ኣብ ኣፍሪካ ኣብዚ እዋን እዚ መግዛእቲ ናይ ኤውሮጳ እዩ መግዛእቲ ናይ ኤውሮጳ እዩ ንሃገራት ንሓንቲ ሃገር ካብ ካልእ ሃገር ፈልይዋ ምዕራብ ኤርትራ እቲ ሰፊሕ ዶብ ምስ ሱዳን ዘሎ ምስ ስግር ዶብ ዘሎ ህዝቢ ዝፈልዮ ብዙሕ ነገር የብሉ ሃይማኖት ሓደ እዩ ባህሉ ሓደ እዩ ቋንቋ ሓደ እዩ ብዙሕ ግዜ ተዲኹምሎም ስለምንታይ ዳ ክልተ ሃገር ኮይኖም ተዲኹም ኣብ ዝኾነ ሃገር ከመይ ምዕራብ ኢትዮጵያ ዘሎ እቲ ምዕራብ ኢትዮጵያ ወይ እውን እቲ ብጋምቤላ ዘሎ ምስ ደቡብ ሱዳን ዝፈልዮ ነገር የብሉን ሓደ ዓይነት ህዝቢ ደቡብ ዘሎ ተኦሮሞ ኣብ ኬንያ ዘሎን ኣብኡ ዘሎን ሓደ እዩ ሶማል ክልል ሶማል ዘይከድርሶም ዝሰርሕ ተኮይኑ ኦጋዴን ዝበሃል ክልል ሶማል ዝበሃል ብሙሉእ እቲ ህዝቢ ኣብ ሶማልያ ዘሎ እዩ ሃይማኖት ሓደ ቋንቋ ሓደ ባህሉ ሓደ ኤቭሪቲንግ 100% ሓደ ዓይነት ህዝቢ 100% ካልእ ኩሉ ይፈላለዩ ንኣብነት ኣብ መንጎ ኤርትራን ኢትዮጵያን ዘሎ ንኣብነት እቲ ኣብ ትግራይ ዘሎ ህዝብን ኣብ ኤርትራ ዘሎ ትግርኛ ክትብል ከለካ እዚ ናይ 100 ዓመታት ፍልልይ ነይርዎ
انت واحد السوس عمد طليان نتدوبتي عصيبون ير سوس عمد ما حدا ولدو فللي اب حدا ولدو بحرف على خيا ما بزح نغير يغير ترديهم لهم ناي كل الصومال اي تفلالي ما يفلطني حدا يوم كل غزي سلازي اكند ناي تግራይ ሒስካ ናይ ኤርትራ ገለ ድራማ ክትፈጥር ትፍትን እቲ ናይ ሶማል ቀዳማይ ንዑኻ ክትዛረብ ዝግባእ ካብ ዛዕባ ሓድነት ክትዛረብ ተኮይንካ ኣብ ኢትዮጵያ ኮይንካ ክልል ሶማልን የሓደ ክኸውን ዝግባእ እዚ ኣይዛረቡሉን እዮም እዚኣቶም ግን ብንሱ በአንድ ርሱ ጥዕና ስለዘይብሉ ፖለቲካ ናቶም በናይ መንገዲ ይጎድኦም ስለዘይፈልጡ ተሰራጭበት የሚሆነ ምክንያት ያለው ጅቡቲም እዛ ስሞል ሀገር በዛ ሁኔታ መፈጠሯ ሶማሊያ በጣም ይሄን ሁሉ ሲሾሪ ይዛ ዞራ ኢትዮጵያን ኢንሰርክል የማድረግ አጀንዳ ያለው ሁሉ ይመስላልና ይሄንን አካባቢ መረዳት ወይም ደግሞ አካባቢው ራሱ በተወሰነ መልኩ የኛን ፍላጎት ወይም ኢንተረስት ወይም ደግሞ እኛ ያለንን ነገር ትኩረት አድርጎ የተሳለ ወይም የተሰየመ እስኪመስል ድረስ ስለዚህ ከም ትሪዎም ዘለኹም ምስ ኩሉ ትጉርብትና ናይ ሰናይ ናይ ጥዕና ናይ ኮነን ካለይቲ ሕጂ ናብቲ ሲሪየስ ዝኾነ ኩነታት ናቶም ክንሰግር ኢና ሓደ እዛ ሃገር እዚኣ ናበይ ገጻ ትኸይዳላ ንዝብል ንርአ Lema is editor of the Addis Standard newspaper. Abiy came to power as a reformer, self-styled. You wrote a New York Times editorial a few years ago titled, "He promised peace, then he tore the country apart." What do you think his legacy is as a Prime Minister? Exactly what you just said now. Look, we might be discussing about the crisis in the Tigray region, but Ethiopia began to get engulfed in wars soon after he, right? And in Amhara region today, in Oromia, the wars continued. There's no indication whatsoever to end them through political settlement. We have seen assassinations of the likes of Hachalu Hundessa, the likes of Betty Orgesa. Listen, zasab zia naiti addis standard ወይ አዲስ ሲግናል ገለ ዝብል ኤዲተርያ ናይ ብሓቂ አንጻር ኤርትራ ኣብ ብዙሕ መድረኽ ንኤርትራ ፍሉይ ፅልኢ ኣለዋ ባት እዚ ሚድያ እዚ ኢንተርቪው እዚ ኣዝዩ ኣገዳሲ ኢንተርቪው እዩ ነይሩ ምክንያቱ ኦልሞስት ንኢንተርናሽናል ኦዲየንስ እዩ ካልኣይ ድማ ከባቢ ኣብ ዝሓለፈ ኣብ 24 ሰዓታት ጥራይ ከባቢ 200,000 ወላ 300,000 ተራእዩ ኣሎ ብኻልእ ዘራራ ውሽጣዊ ኩነታት ኣብ በዚ በለጭ ዝብል ኮሪዶር ልምዓት ኢሉ ክሽፍኖን ዝደሊ ኤክስፖዝ ትገብረላ ብሪሊየንት ምክንያቱ ኣብ ኢትዮጵያ ኣቢ ኣብ ዘመሓድረሉ ዘሎ ክሳዕ ክንደይ ሓደገኛ ኩነታት ተፈጢሩ ከም ዘሎ ብግልፂ ትነግር ኣላ ስለዚ ኣብይ ኣሕመድ ድማ ጌታቸው ረዳ ኣብዚ ፕላትፎርም እዚ ክመፅእ ከሎ ናይ ኣቢ ኣጀንዳ ናይ ሕድገትን ናይ ቅድሚት ምኻድን ነቲ ዘሎ ፀገናታት ገይሩ ክኸይድ ከም ዝኽእል ከምኡ ዓይነት ስእሊ ንክገብር ይኸይድ ነይሩ ብግምት ቃሉ ውፅኢት ናይዛ ኢንተርቪው እንታይ ኮይኑ ዘሎ ኣቢ ተስፋ ዘይብሉ መራሒ ምዃኑ ሕጂ ስምዕዎ ክሳዕ ክንደይ ኣብ ክልል ኣምሓራ ሽግር ኣሎ ኣብ ክልል ኦሮሞ እንኳላይ ተዓዱ ንዕዑ ኣከመይ ዝበለ ፀገም ኣሎ ኣብ ትግራይ ዝተገበረ ገበናትን ወይ ኣብ ትግራይ ዝተገበረ ኩናት ክሳብ ሕጂ በሰላናቱ ነታ ኢትዮጵያ መንፈሳ ከም ዝሰበራን እታ ሃገር ከም ሃገር ንክትቅፅል ኣብ ዘይትኽእለሉ ደረጃ ኣብፅሕዋ ከም ዘሎ እያ ትነግር ዘላ ስለዚ ቢግ ኮምፕሊመንት ኣብ ከምዚ መድረኽ ንኣቢ ናይ ብሓቂ ክጎጥኦ ዝኽእል ዘረባ that's why ድማ ፐርሰናል ንዓና ወሰዱ ክሃርምዋ ጀሚሮም ዘሎ ኣብቲ ሚድያ ናቶም ቶም ካድረታት Men who should not have been assassinated under the watch of the same Prime Minister. Naturally, wars tear societies apart. And when you also oversee the assassination of prominent figures and refuse for any independent investigation for the truth to come out, you are sowing the seeds of bitterness within your own communities. What the Tigray war did to us is finish that work. We are not anywhere close to coming together. Every fabric of Ethiopian society was torn apart, and there's no turning back. We're being torn apart, no signs of coming together. I mean, look at ኣብቲ ጌታቸው ረዳ ገፁ ረይዎ እቲ ኣብዚ ክመፅእ ከሎ he is already እንታይ ይብል ኣሎ ብውሽጢ መሲልኩም እዛ ሰብ እዚኣ ኤግዛክትሊ ነቲ ነጥብታት እያ ትሃርም ዘላ እዩ ዝብል ዘሎ የስ ስራሕ ናቱ አንጻሩ ክዛረብ እዩ ምክንያቱ ብኣቢ ተቆፂሩ ስለ ዘሎ እቲ ትዛረበ ዘላ ግን he knows that አብይ አሕመድ ነታ ሃገር ይበታትና ከም ዘሎን መንፈስ ናይቲ ሃገር ብፍላይ እቲ ሃገራውነት ማግኔት ናይቲ ሃገርሲ ንኣብነት ኤርትራውነት ዝበሃል ነቲ በሌናይ ነቲ ትግረ ነቲ ትግርኛ ነቲ ከበሳ ነቲ ቆላ ነቲ ገለመለ ዝበሃል ኩሉ ኣኻኺ ብዙሕ ዘማስሽ እንጂ እቲ ማስሽ መጠን ዝሓየለ መጠኑ እቲ ሃገር ጥምረት የልዋ መጠን እቲ ኮላ ወይ መተሓሓዝናቱ ና ፈረሰ ዝኸደ ድማ መጠኑ እቲ ሃገር ፋሕፋሕ እናበለት እያ ትኸይድ ስለዚ አብይ አሕመድ ድማ مقتل تابع لعلق سبات بيتهم ناتو أوروموز بحالو دقفت ناتو أنا ونسعي فابيك سوتي هلو أبي أحمد نجيتها شو رد هاد حرزيا انترفيو زيا
እትዝቃለ ለኹ ገብሮ ዝኽእል ምስጓጉ ክኸውን ዝኽእል ተዘየለ ከጥፎውን ይኽእል ምክንያቱ አብይ አሕመድ ኣብ ስልጣን ንኽመጽእ ኣብ ኣበርክቶን ዝገበርዎ በዓል ለማ መርገሳ በዓል ፕሬዚደንት ሳህለወርቄ ከምኡውን ተፈላለዩ ታየ ደንደዓ ድዮም ገለመለ ብዙሓት ፖለቲከኛታት ንዑ ላዕሊ ደምፅዎን ዘገልገልዎን ውሒፍዎም እዩ አንዳርጋቸው ጽጌ ስለዚ እንታይ ማለት እዩ አብይ አሕመድ ዝገብሮ ነገር ፍሉጥ ነገር እዩ ስለዚ እዚያ ሰብ እዚያ እንታይ ትብል ዘላ ብዙሓት ሰባት ይኣስር ይቐትል ብዙሕ ገበናት ይፍጽም መንፈስ ናይቲ ሃገር ድማ ፈሪስ እዩ ካብዚ ንነብቲ ሃገር ንኽትቅፅል ክሳዕ ክንደይ ከቢድ ከም ዝኾነ እዩ ዝነግር እያ ትነግር ዘላ ስለዚ ዝግበር ጽቡቕ ጌራ ገሊፃቶም ኣላ ንመለስ ኣብቲ እንታይ ክብሉ እዮም ኣብዚ ጉዳይ እዚ ንዑ ክሓቶ ከሎ ከዓ ንጀምር We're being torn apart, no signs of coming together. Do you agree with that? What the Tigray conflict has done is, like she said, create a sense that people maybe after all don't see any hope. So what we have to do is to make sure that whatever chance there is to salvage and a semblance of unity needs to be put together. And whatever effort I'm going to make, first and foremost, is about protecting the interests of the people of Tigray, and of course to ensure that Ethiopia doesn't continue to slide. It takes engagement with whoever is in charge. Prime Minister ጌታቸው ረዳ ድማ እንታይ ይብላሎ ትትብሎ ዘላ ኣብ ትግራይ ኣብ ልዕሊ ህዝቢ ትግራይ ዝተኻየደ ኩናት ዝፈጠሮ ስምብራት ቀሊል ኣይኮነን ንዑ ንምሕዋይ ወይ ንሱ ንኸይመፅእ ድማ ብዝኾነ ይኹን ኣብቲ ሃገር ፅምዶ ጌርና ክንዘራረብ ክንክእል ኣለና ምስቲ ኣብ ስልጣን ዘሎ ድማ ብዘይገድስ መን እዩ ምስኡ ክንሰርሕን ብሓደ ክንዛተን ክንክእል ኣለና ይብላሎ ናተይ ጋት ፊሊንግ ግን ኣነ ዝርዳእኒ ዘሎ ጌታቸው ረዳ ኤቭሪ ታይም እትሕቶ ናይ ማህደ ሓሰን ክመፅእ ከሎ يقطع አይኮነን ዘሎ ብግምጣል እውን ይሕጎስ እዩ ስለምንታይ this is a place where አብይ አሕመድ ክረመሉ ዘሎ ቦታው ስለዝኾነ ይፈልጥ እዩ ንሱ ፐርሰናሊ ይረማሎ ምክንያቱ ብፍጹም ክትከላኸለሉ ዘይትኽእል መራሒ ክከላኸል መጽኢ ዘሎ ግን at the same time ጌታቸው ረዳ እንታይ ብላ ገዳስ አይኮነን ጌታቸው ረዳ አድቫይዘር እዩ አማኻሪ እዩ he doesn't have any official power ዘሎ ሰብ አይኮነን ኮሚት ብላው ዝህረም ዘሎ ኣብዚ ጉዳይ እዚ አብይ አሕመድ እዩ ብዙሓት ሰባት ጌታቸው ረዳ ይዝህረም ዘሎ ገለ ብሉ ኖ አብይ አሕመድ ይዝህረም ዘሎ ኣብዚ ጌታቸው ረዳ ክከላኸለሉ ይዝፍትን ዘሎ ኦፍ ኮርስ ሌጋስና ጌታቸው ረዳ ባዕሉ ይዝበጥ እንዲ ዘሎ ግን ቀንዲ ኣብዚያ ኢንተርቪው እዚኣ ሓመድ ዝረክብ ኣዝዩ ይዝህረም ዘሎ አብይ አሕመድ ዓሊ ምክንያቱ ናቱ መርሕነት ንሱ ነቲ ሃገር ዘፈራርሳ ዘሎ መንፈስ ናይቲ ሃገር ቀቲልዎ ዝበሃል ዘሎ ሃገር ከምዚ ትቕፅል ክገብራ ይኽእል እዩ ዝበሃል ዘሎ ንሱ ስለዚ ጌታቸው ረዳ የስ ሓነግነግ ኣቢሎም ኣለዎ ኣብዚ ግን at the same time every ጥይት ናብ ጌታቸው ረዳ ትሃርም ዘላ ዘረባ ንአብይ አሕመድ ትሃርም ዘላ ስለዚ ጌታቸው ረዳ a normal person yes ፅሊ ናይቶም ኣብ ትግራይ ዘለው ናይ ህወሓት መራሕቲ እቲ ንሱ ክፍርሶም ዝሓሰበ መድስሓርዎ ናቶም ፅሊ ኣለዎ ንዓታቶም ክሓርም ደሊ እዩ but at the same time ኩሉ እቲ መጥቃዕትና ኣብ ዝወርድ ዘሎ ንአብይ አሕመድ ዝሓርም እዩ ምክንያቱ አብይ አሕመድ ኣማሓዳሪ ናይቲ ሃገር ስለዝኾነ ንዑ ይቀንዲ ዝሓስብ ዘረባ ስለዚ it's going to be very interesting አብይ ብኸመይ ሪያክት ክገብረሉ ነዚ Abiy included to arrest this development, not to just complain about. This government has shut down various initiatives to get justice and accountability. That's a fact. How are we gliding around this if we ever need to come together as a No. What I'm saying is, in the context of Pretoria, for example, with the transitional justice and everything, transitional justice is not just about Tigray, it's about the entire country. It needs to be fully implemented. That's my position. I know that the challenge, but we have to engage the federal government anyway. There are other challenges related to that. Bisrat Lemesse is an independent researcher, runs the think tank Nexus Forum for Research and Dialogue. So what do you say to people who worry there won't be free and fair elections in Ethiopia? ብሓፈሻ እንታይ እዩ እቲ ዘሎ ኩነታት እዚኣ ኦልሬዲ ናይ ኢትዮጵያ ኩነታት ከመይ ከም ዘሎ ኣብዚያ ኢንተርቪው ናይ ጌታቸው ረዳ ሓደ ነገር ንጹር እዩ እቲ ሃገር ኣብ ክትምለሰሉ ዘይትኽእል ቁልቁለት ከም ዘላ እዩ ዝንገር very clear ሃገር ኣብ ኣዝዩ ሓደገኛ ኩነታት ከም ዘላ አብይ አሕመድ ድማ ናይ ዝኾነ ይኹን እዚ ማህዲ ሓሰን ወልሓንቲ ሓንቲ ሰከንድ እውን እንትኾነ አብይ አሕመድ ጽቡቕ ነገር ይገብር ኣሎ ዝብል ኣይጠቐሰናው እጅዚ እቲ ናይ ኣቢ ካድረታታይ ደይመደ ኢልካኒ ኣብ ንምህራም ንዑ ንምድኻም ከምዚ ንምግባር ናበሉ የእው እዮም ዘሎ ግን ወላ ሓንቲ ዝቕሉ ኮሪደር ልምዓት ገይረዶ ገለ ፅርግያታት ሰሪሑ ዝብል ሓንቲ ሰከንድ ኣይጠቐሶም እቲ ሃገር ካብ ሞት ናብ ስቃይ ናብ ሕማም ናብ ጭንቀት ናብ ገለመለ ጥራይ ትኸይድ ከም ዘላ እዚ ድማ ናይ ፍሪ ፕረስ ዘገለዶ ድብለኻ ኩሉ መዓት ጋዜጠኛታት ተኣሲሮም ኣለዉ ሽሞም ናረቑሐ ፖለቲከኛታት ተኣሲሮም ኣለዉ ጌታቸው ረዳ ድማ ክትገብር ትኽእል ተኮይንካ ግበር ይብሎም እዚ ኩሉ ዘረኣኹኹም ንውሽጣዊ ጉዳይ ናይ ኢትዮጵያ እዩ next topic is the most important ንሱ ድማ ኩናት ምስ ኤርትራ ክጅምር ድዩ ትብል ሕቶ ናብ ኢና ክናት ሕጂ ቀንዲ ባክግራውንድ የሂበኩም እንጂ ናብ ኢና ክናት ይሄ ሁሉ ባይሆን ምንድነው ስለዚህ ሁሉ የተዘግተን የጂኦግራፊ እስረኛ ሆነን ነው ምን ቀጥለው ወይስ በጦርነት የሚያዝ እድሉ ይኖረናል? እሱም ከጠረጴዛ ውጭ አይደለም።
ኢትዮጵያ ከኤርትራ ጋር በአሰብ ጉዳይ ጦርነት መክፈትም ላይ ተጠበቅበት ይችላል። ሌላ በቂ ምክንያቶች አሉ። ኤርትራ የያዘቻቸው የወሰደቻቸው ዛሬም መሐላችን ገብታ የምታማስላቸው ማአት ነገሮች እኮ ስለዚህ እነሱን ለማስተካከል እየለመን ነው እያስለመን ነው። ስለዚህ አጀንዳችን ሕጂ ከም ትሪእዎ ዘለኹም እዚኦም ሰባት እዚኣቶም ንኩናት ኣብ ደገ ባሕሪ ንኽምለስ ናይ ግድን ናብ ኩናት ክናቱ ዘለና ንዝብል የስ እሱ እውን ኣብ ጣውላ ዘሎ እዮም ዝብሉ ዘለዉ። ስለዚ እቲ ናይ ኣብ ደገ ባሕሪ ጥራይ ዘይኮነ ብካልእ እውን ምክንያታት ኣለና ኩናት ንምጅማር ዝብል ናይ ኩናት ሸውሃቶም ይገልፁና ኣለዉ። እዛ ሕቶ እዚኣ ግን ንጌታቸው ረዳ ቀሪባትሉ ነይራ። ምክንያቱ እታ ቀንዲ ኣገዳሲት ንጌታቸው ረዳ ትምልከት ሕቶ ድማ ሳያ ነይራ። ንቐፅል። Atrocities. In 2019, Prime Minister Abiy Ahmed won the Nobel Peace Prize for ending decades of hostilities with neighboring Eritrea. Abiy then partnered with Eritrea to fight against Tigray in the civil war. Today, however, there are rumblings of a possible new conflict between these two countries. There are reports of Ethiopian tanks and artilleries moving towards the border. Both governments are accusing each other of trying to provoke a conflict. Is Ethiopia on the precipice of another war with Eritrea? Are you saying that the claims of the Ethiopian government led by Abiy saying we want access to that Red Sea port that's in Eritrea, you're saying that won't ሕጂ እንታይ እዮም ዝብሉ ዘለዉ ኣብዚ ክርዳእና ዘለዎ ንፁር ዝኾነ ኣብ 2019 ኣብይ ኣሕመድ ምስ ኤርትራ ሰላም ብምግባር ኖቤል ፕራይስ ተሸሊሙ እዩ። ስለዚ እቲ ጉዳይ ክፈትሖ ውዕል ኣልጀርስ ተቐቢለ ኢሉ እዩ። እንተኾነ ክልቲኦም ብሓደ ኮይኖም እውን ኣብ ትግራይ ተዋጊኦም እዮም። ሕጂ ግን ኣብ መንጎ ክልቲኦም ኩናት ክጅምር ከም ዝኽእል እዩ ዝንገር ዘሎ። ዝያዳ ድማ ኣብይ ኣሕመድ ብዙሕ ወታደራዊ ምንቅስቃሳት ይገብር ከም ዘሎ ንኤርትራ ንክወርር ኩሉ ዓይነት ተበግሶታት ይገብር ከም ዘሎ እዩ ዝንገር ዘሎ። ኣብዚ እንታይ ትብሎ ኣለካ እያ ትብል ዘላ ሕቶ። ንሱ ሕጂ ኣብቲ ዘረባ ብዙሕ ከደናግር ይፈትኑ ኣብዚ ኩነታት እዚ ኩናት ከምዘየለ እዩ ክገልፅ ፈትኑ። ግን it has to be very clear ኣብዚ እንታይ ከም ዝኾነ defuse the crisis. Sovereignty of Eritrea, the idea of ownership each other of trying to provoke a conflict. Is Ethiopia on the precipice of another war with Eritrea? I wouldn't put it that way. I mean, the whole rhetoric about Ethiopia's wanting to have access to the Red Sea is often conflated with the idea of ownership of a real estate, coal, asset, whatever. As far as I'm concerned, there is no credible argument whatsoever to try and go against the sovereignty of Eritrea. Are you saying ስለዚ እዛ ዘረባ እዚኣ ጥራይ ስምዕዎ ንኣብነት እዚኣ ሓንቲ ካብቲ ኣቢ ጌታቸው ረዳ ሓደ ዓብዪ ሓቂ ዝዛረብ ዘሎ ግን ንኣብይ ኣሕመድን ካድሬታቱን ዘቆጥዕ ነገር እዩ። እንታይ ዝብል ዘሎ ናብ ኣብ ደገ ባሕሪ ዝብል ዘሎ ዘረባ ናብ ኩናት ክወስድ ዝኽእል ኣይመስለንን እዩ ዘሎ። ምክንያቱ ሓደ ዓብዪ ጌጋታት ኣሎ ደይመደ ኢሉ ከሽክዕ ድፍትን ኣብዚኣ ጌታቸው ረዳ ክንደይ ግዜ ከማ ክብል ሰሚዐ ኣለኹም። እዚ ኣጠቃ ኣብ ደገ ባሕሪ ንክጥቀምን ንክትውንንን ዘሎ ዲቤት ኣብኡ ዝተሓዋወሰ ዘረባ ስለ ዝቕፅል ዘሎ ደይመደ ኢሉ ኣብይ ኣሕመድን ካድሬታቱን ስትራቴጂክ ኣምቢጉቲ ይብልዎ ንምድንጋር ዝጥቀምሉ ዘለው እዩ። በኣምሓርኛ ክኸውን ከሎ ናትና ክንመልስ ኢና ብሓይሊ ክንወስድ ኢና ውግእ ክንገብር ኢና ዓሰብ ናትና እዩ ታሪካዊ ብፅዕት ኣለና ብላብላ ይብሉ። ብእንግሊሽ ክኸውን ከሎ ድማ access to the sea ኢና ንዛደል ዘለና ቁጠባና ህዝብና በዚሑ ቁጠባና ተጨቢጡ ንዓብለና ደገሎ እናበልካኻ ብእንግሊሽ ከተብሎ ዝኻ ደይመደ ኢልካ ንክልተ ሰለስተ ዓይነት ዕላማታት ክትሓርም ዝጥቀምሉ እዩ። ስለዚ ኣብይ ኣሕመድ ጌታቸው ረዳ ኣብዚ እንታይ ይብላ ኣሎ ብናተይ መረዳእታ እዩ ዝብል ዘሎ። ኢትዮጵያውያን ኣብይ ኣሕመድ ድማ ንኣብይ ኣሕመድ ይቐንዲ ኩሉ እቲ ብታሪክ ብጂኦግራፍ ብስግንጢር ብኣሉላ ብጣሉላ እናበለ ኩሉ ዓይነት ድራማታት ብዓፋርዶ ብገለዱ እናበለ ዝዛረበ ዘሎ ክረድብል ዝእመን ስነ መጎት ብወገን ኢትዮጵያ ንልኡላውነት ኤርትራ ንምድፋር ኣይረኣኹና ክሳብ ሕጂ ኢሉ ብዓለም ደረጃ ክእመን ዝኽእል ከድምዕ ዝኽእል ስነ መጎት ናይ ኤርትራ ወደብ ወይ እውን ዓሰብ ንኽትምንጥል ዘሎ ኣይረኣኹና ኣለሁ ክሳብ ሕጂ ኢሉ ኦኬ your boss is stay ቦሳት ናትካ ጀነራላቱን ባዕሉት ፕራይም ሚኒስተርን ጎሆም ሸትን ዓሰብ ትብፅዓና እዩ ዝብል ዘሎ እዚ ድማ ኩሉ እቲ ስነ መጎት ተቕርብዎ ዘለኹም ትርጉም ዘለዎ ስነ መጎት ኣይኮነን ይብላሉ። ተጋጊድ እዩ ኖ 100% right ሓቂ እዩ። ሓቂ ግን ሎሚ ኣብ ኢትዮጵያ ተንብረካ ድያ ተሓቶ ውልሲ that's why ዕጫ ናይ ሰብ ዝውን ቀሊል ክኸውን ከም ዘይክእል to try and go against the sovereignty of Eritrea. Are you saying that the claims of the Ethiopian government led by Abiy saying we want access to that Red Sea port that's in Eritrea, you're saying that won't lead to war? No. What I'm saying is I don't expect that to lead to war, at least not in the foreseeable future, as far as I'm concerned. Prime Minister Abiy, on the one hand, has said he wants peace. He said he wants to avoid conflict. On the other, he's vowed to, quote, correct this historic error of the seaport and said, quote, I am 1,000,000% sure Ethiopia will not remain landlocked. Exactly.
በዚ ድማ ጽቡቅ ገይሩ ዝተዳለወ ሰብ ከም ዝኾነ ኢና ንርኢ ዘለና እቲ ማህዲ ሓሰን ጋዜጠኛ ድማ ከምዚ ኢሉ ፋክትስ ቀሪቡ ክጸንሕ ኣሎ መብዛሕትኡ ግዜ ፖለቲከኛታት ጋዜጠኛ እንታይ እዮም ዝገብሩ ቁንጫል ሓበሬታ እዮም ዝወስዱ እዚ ሰብ እዚ ግን ሓንቲ ካብቲያ ዝበለፀ ዝገበራ ኣብዛ ኤፒሶድ እዚኣ እንታይ እንተላ ወላ ሓንቲ ይኹን ቅንጣብ ሓሶት ከይተጠቀመ ኤግዛክትሊ ኮት ባይ ኮት ብጭብጢ ጥራይ ዝሓቶም ዘሎ and this is like ናይ ብሓቂ ወላ ሓንቲ አንጻር ማሕዲ ክዛረብ ይክሉን እዮም ምክንያቱ ንጌታቸው ረዳ ዝሓቶ ዘሎ ኩሉ ባዕሉ ዝብሎ ዝነበረ እንተደለ ድማ አብይ አሕመድ ብቪድዮ ዝተሰነየ ጭብጡ ዘሎ ዘረባይ ንኣብነት እንታይ ዝብል ዘሎ ኣነ ኣብ ደገ ባሕሪ ከምኡ ኢኮኖሚ ኢሉ ገለ ኤርትራን ኢትዮጵያን ኮና ብኩትካ ክኸዳ ኣይክላን ገለ መለ ንዝብል ኣሽኪዑ ክሓልፍ ምስ ደለየ ንጌታቸው ረዳ ዓዳ ውግ ከም ዘሎ ሚሊዮን ፐርሰንት ርግፀኛ ኢትዮጵያ ኣብ ደገ ባሕሪ ዘይብላ ኮይና ክትነብር ኣይትኽእልኛ ባሕሪ ከነማልሲና ጌጋታት ክንዕሪና ዝብል ዘሎ ብኸመይ መንገዲ ክገብሮ ኢልካ ክትሓስብ ዘለኻ ኢሉ ናይ ብሓቂ ወይ ኩናት ክገብር እዩ ወይ ካልእ ነገር እንተለዎ ነገረና ዝዓይነቱ በዛ ጎረሩ ሓኒቑ እዩ ነቲ ሓቂ ዘውፅኦ ዘሎ ጌታቸው ረዳ ከሽክዕ ይድፍትን ዘሎ ግን ኣብዚኣ ኣብ ጌጋ ቦታ ኢኻ መፂኻ ዝሰድድ ጋዜጠኛ ኣይኮነን እዚ The Ethiopian military said recently that it will not hesitate to make any sacrifice to secure access to the sea. How are those not threats? So I have reason to believe that President Isaias and Prime Minister Abiy will find it in their hearts to find a way to resolve, to defuse the crisis. እንታይ ዝብል ዘላ መወዳታ ጭብጥ ብጭብጥ ገይሩ ርእሱ ምስ ሓረሞ አንጻሩ ድማ ክዛረብ ስለዘይክል ኣነ ዝብሎ ዘለኹ ሲ ፕራይም ሚኒስተር አብይ አሕመድን ፕሬዚደንት ኢሳያስን ኣብ ልቦም ገለ ነገር መፂዎም ሲ ናብቲ ኩናት ኣይከዱን ይኾኑ ምክንያቱ ኩናት ክሳዕ ክንደይ ሓደገኛ ክኸውን ከም ዝኽእል ፅቡቅ ገይሮም ዝፈልጡ ሓይልታት ስለ ዝኾኑ ዝብል ዘሎ ብዛዕባ ፕሬዚደንት ኢሳያስ መይቢ ኩናት ኣይደልን እየ ክብል ዳርጋ ኣሰልቺዎም እዩ ዘሎ ኩናት ኣይደልና ዘለና ካብ ንላዕሊ ክብሎም ዝኽእል ኣይኮነን አብይ አሕመድ ግን ኩናት እንታይ ዓይነት ቃንዛ ከም ዝገብር ኣብ ትግራይ ዘጋጠመ ኩናት ምሂርዎ ዲኻ ክትብል ነው ካብ ውሽጥ ዓራ ቀሲመ ኢላ በአምሓራ የአይ ተራቂቀ ኢሉ ካልእ ዓይነት እልቂት ይፍፅም ኣላ በአምሓራ ኣብ ኦሮሞ ከምኡ ስለዚ አብይ አሕመድ ክምሃር ዝኽእል መራሒ ከም ዘይኮነ ፅቡቅ ገይሩ ዝፈልጥ ግን ናይ እንጌራ ኮይናቶ ድማ ግድን ይኸሙ ክብል Believe me. That's what I believe When in. you say believe me, this show is not about belief. ነዛ ዘረባ እዚኣ ካብ ዶናልድ ትራምፕ እዩ ቀዲሕዋ ዶናልድ ትራምፕ ስለዘይግድ say believe me ይብል ዝኻ believe እመነኒ ምስ በሎ እመነኒ ዝበሃል የለን ጭብጠለካ ድዩ እዚ ብዛዕባ ጭብጥታት ኢና ንዛረብ ዘለና ብዛዕባ ፋክትስ ብዛዕባ ሓቅታት ኢና ንዛረብ ዘለና ስለዚ ሓቅን ጭብጥን ተለካ ጥራያ እታ ጭብጢ ጌታቸው ረዳ ዘቕርባ በሉ ስምዑ It's about facts, it's about evidence. I will tell Do you have any evidence? I'll tell you about the facts. Do you have any evidence that you're ruling, you're saying there's no conflict? Everyone who's worried about a conflict right now. I'll give you the facts. Okay. You know, I recently traveled to Afar region, all the way to Bure. Yeah. And I saw concrete asphalt being built by the Ethiopian government. Yeah. Obviously, the Eritrean government also is building their side of the asphalt. So it must have been a recent fallout between the two sides. So if they have made that investment sincerely, and then I cannot rule out the two parties coming together. People worry about the rhetoric. Many would say this is not about a port. This is about expansionism by the Ethiopian government. ካልይቲ ድማ this guy ኣነ ይፈትወን እንዲየ ነይረ ማህዲ ሓሰን ኣይፈትወንን እዩ ግን ኣብዚ ናይ ቀዛ ጉዳይ ፈትየየ ከም ድማ ኣብዚ ጉዳይ ናይዚ ኣብዚ ሕጂ ዝገብራ ዘሎ ድማ an excellent an outstanding job ይሰርሕ ዘሎ ናይ ብሓቂ ፍሉይ ስራሕ ምክንያቱ ጭብጢ ብጭብጢ ሒዝዎ ዘሎ ኣሚን ናይ ብሓቂ ንፉዕ ሪሰርች ቲም ከም ዘሎ በዚኻ ትፈልጥ እንታይ ዝብሎ ዘሎ መጀመርያ ጭብጢ ክበካያነ ኣብ ኩናት ክኽየድ ከም ዘይክእል ይብል ኣሎ ንሱ ዝኸደ ንቡሬ ንዓሰብ ገፁ ንቡሬ ዝኸደ ኩናት ኣጀንዳ ኩናት መሽረፈት ንከንበድብድ ኢሉ ኸይዱ ነይሩ ግን እንታይ ይብለሎ ናብኡ ኸይዶ ከለኹ ሲ ፅርግያ ካትራመ ዝግበር ዘሎ ርኢ ኣለኹ ቦገነ ኤርትራውን ከምኡ ተገይሩ ኸውን እዩ ስለዚ ድሮ ብሓደ ንክሰርሑስ መደብ ነይርዎም እዩ ስለዚ ኣብ ልቦም ተተመሊሶም ሲ ክዕረ ይኽእል ይኸውን እዩ ክሽፈን ንዘይክእል እዩ ዝሽፈን ዘሎ እሱ ድማ ትቕብል ኣቢሉ ናና ብከምዚ ዝሽካዕ ሰብ የብልካ ናብዚ ኣብ ጌጋ ቦታ ኢኻ መፂኻ ዘለኻ ኣብ ደገ ባሕሪ ከምዘይደሉ ዘሎ እኮ ሰብ ፈሊጡ ኢሎም ኢሉ እዚ ጉዳይ እዚ ብዛዕባ አልጀዚራ ክሳዕ ክንደዚ ሓቂ ክትዛረብ ይፅበኾና ኣሚን ማህዲ ንፎይ ኣብ ጉዳይ ናይ ቀዛ ብዙሕ ሓቅታት ይዛረብ ኣብ ቃል ግን ኣይ ፅበየነ ነይረ ከምዚ ክዛረብ ንዓና ጉዳይ ናይ ባሕሪ ይኮነን እዚ ጉዳይ እዚ ኢሉ እዚ ድማ ኣብ ደገ ባሕሪ ንክረክብ ኣይኮነን ዘል ዘሎ ሃገር ክወርር እዩ ዘል ዘሎ ንፁር ዝኾነ ጭብጢ ድማ ክበካያ ይብለሎ ስምዖ እዚ ድማ እዩ ንሕና ኣብ ዓለም ክበፅና እንደልዮ ነርና ኣብ ናይ ዓለም ኣጀንዳ ኣብ ናይ ዓለም ሚድያ ክወፁ እንደልዮ ዘለና ናይ ንግዲ ጉዳይ ከም ዘይኮነ እዚ ኣብ ደገ ባሕሪ ብተደቂ ከም ዘይኮነ ኣጀንዳ እንታይ ዳ ኩናት ድልየት ምዃኑን ወሪርካ ናይ ካልእ ልኡላዊ መሬት ንምግባጥ ከም ዝኾነ ሓሳብ ክሳብ ጎረሮና ዝነቅዕ ንግሆ ምሸት ንዛረበ ዘለና እዩ
ክቐፅለና ሕጂ ኣከምዚ ስለ ዝመፀ ድማ ነመስግን ንሕጎስ ብጣዕሚ ፅቡቅ about the rhetoric. Many would say this is not about a port. This is about expansionism by the Ethiopian government. Some have said that Abiy is, quote, obsessed with Ethiopia's እዛ እዚኣ ሰምዑዋ ክስሕቅኹም ፅቡቅ ጌርኩም ገለገለ ሰባት ከም ዝብልዎ ዘሎ እቲ ጉዳይ ናይ ኣፍደገ ባሕሪ ዘይኮነሲ ናይ ምስፍሕፍሐን ናይ ንኢትዮጵያ ዓባይ ንምግባር ምዃኑ ገለገለ ሰባት ዝብልዎ ሕጂ government. Some have said that Abiy is, quote, obsessed with Ethiopia's imperial past, that he wants to march into Eritrea's capital and declare the Red Sea as his border. He wants to be celebrated as the leader who restored Ethiopia's greatness. What do you say to people who say that? Well, I said as much in the past myself. Now the question is... Those are all your quotes. You said he was obsessed with Ethiopia's imperial past. ገለገለ ሰባት ከም ዝብልዎ ዝብሎ ፀንሐ ጌታቸው ረዳ ዝብሎ ዝነበረ ዘረባ ይቀይሩ ገለገለ ሰባት ከም ዝበልዎ ኢልዎ እንታይ ኢልዎ ጌታቸው ረዳ ቅድሚ ክንደይ ዓመታት ዝበሎ እዩ እንታይ ኢሉ ነይሩ መስለኩም አብይ አሕመድ ዓባይ ኢትዮጵያ ንክሃንፅ እዩ ዝሓልም ዘሎ ንጉስ ክኸውን ኣድዩ ወዲ 7 ዓመት ከሎ ንጉስ ክኸውን ስለ ዝበለቶ ብዛዕባ እውን ተዛሪብሎ እዚ ሰብ እዚ ናብ ኤርትራ ከይዱ ኣብ ኣስመራ ነቲ ስርዓት ቀይሩ ባንዴራ ናይ ኢትዮጵያ ሰቂሉ ቀይሕ ባሕር ኣብ ማሌሽያ ኢሉ ደርፊ ክድረፈሉ ንጉስ ንክኸውንን እዩ ዘሊ ዘሎ ስለዚ ምስ ኤርትራ ምስ ቀይሕ ባሕሪ ፍሉይ ዝኾነ ዕብዳን ናብ ፅላለ ዝኸደ ኦብሰሽን ሕልፍ ዝበለ ባህጊ ከም ዘለዎ እዮም ዝጠቕሱ ዘለዎ ኢልዎ ዋ ማለት ካልኦት ኢሎም ኮነ ማነ እውን ኢለየ ነዚ ኢልዎስ ኖ ቃላትካ ያነ ኮድ ትገብር ዘለኹ ኢልዎ ብቃላትካ ዝሓተካ ዘለኹ ኣብ ካልእ ኮለል ኢልካ ኣይፈልጥን እየ ከይትብል ኢሉ ስለዚ ናብታ ዘረባ ይድቕፅል ኣለና ብሓቂ ብጣዕሚ ፅቡቅ ዝኾነ ኢንተርቪው እዩ You said he wants to restore Ethiopia's greatness. Is that not what you believe anymore? Well, no. I mean, I don't have any problem with Abiy wanting to restore Ethiopia's greatness, whatever that greatness is. My issue is that sort of claim is not likely to lead to the kind of conflict people fear is going to happen anytime soon. At the time, when you said it in 2021, you said it would lead to conflict. I said it in No, I didn't even say it will lead to conflict. I said he will take over Asmara. I understand that's what you're saying. My question is, does that mean you no longer think he's an imperialist warmonger? No. I think at this point in time he cares more about his image, that he's trying to make differences in domestic politics and all that. መቸም ኢደ ፈንጂ ገይሩ ድሕዞ ዘሎ ካላረስቲ ንጌታቸው ረዳ ብሕጥር ዝበለክ ነግረኩም ማህዲ ሓሰን ንጌታቸው ረዳ ካብ ጌታቸው ረዳ ንላዕሊ ይፈልጥዎ ዘሎ እዚ ትጸገም ኮይኑ ዘሎ ንጌታቸው ረዳ ከም ክፉት መጽሓፍ አንቢብዎ ኣሎ ስለዚ ብፍጹም ኮይ ናብ ዝኾነ ይኹን ዳይሬክሽን ከም ዘይከይ ገይሩ ብገሩ ሩሕ ዝሕዞ ዘሎ እጂ እንታይ ዝብሎ ዘሎ ኣብዚ ኣብ እስራኤል ሓደ ንስኻ ትብል ከለኻ ኣብይ ኣሕመድ ንኤርትራ ክወርር ከም ዝደልን ንኤርትራ ሒዙ ንጉስ ክኸውን ከም ዝደልን ኢሎ ኖ ከምኡ ክኸውን ይኽእል ከምዚ ክኸውን ይኽእል ገለገለ ንዝበለ ኣብ ከምዚ ኩነታት ስለ ዝነበረ ንሱ ዝደልዮ ዝነበሩ ኩየ ኢለ ገለመለ ኢሉሲ ንኢትዮጵያ ዓባይ ገብራ ዳይ ገብራን ከማ ንሱ ይኮነ ትሕቶ ገለም ዝበሎ እቲ ሕቶ ኢልዎ እቲ ሽዑ ትብሎ ዝነበርካ ሕጂ ክገብሮ ይደሊ ዶ እቲ ናይ ምስፍሕፋሕ ሕልምናቱ ኣሎ ዶ የለን እዩ ትሕቶ ኢልዎ ንስኻ እቲ ምስፍሕፋሕ የለን ክብል ኣይክእልኒ ይርዮ ስለ ዘሎ ግን ኣለኻ ክብለካ ኣይክእልኒ ስለዚ ሕጂ ብዚ ክሪኦ ከለካ ምስሉ ክቅይር ኣብ ፖለቲካ ውሽጣዊ ፖለቲካ ክሰርሕ ገለ ዝደሊ ዝብል ሩይ ዝኾነ ንግሆም ምሸትን ብካሜራን ብቴሌቪዥንን ዳርጋ ኣብ መዓልቲ 10-20 ዝኾኑ ቪድዮታት ብሃገራዊ ቴሌቪዥን ኣብቲ ገባሕርና ኤርትራ ጥራይ ንክወስድ ዝገብር ዘሎ ፕሮግራማት ዝሰርሕ ዘሎ ንዓለም ከምኡ የለን ኢሉ ከምን ዝፍትን ዘሎ ናይ ብሓቂ ከቢድ ስራሕ ተዋሂብዎ ጌታቸው ረዳ ኣብዚያ ስራሕ እዚያ ብኻተር ይፋቶ ዝብሉ ዘሎ ተጋሩ እውን ሓቆም እዩ Well, in fact, I went beyond that he would take over Asmara. Okay. He hasn't taken over Asmara. So are you saying you were wrong about that? No, he hasn't taken over Asmara. If war does break out with Eritrea, should Abiy give his Nobel Peace Prize back? Well, he could. Okay. I'm not sure. እምበር ክሳዕ ክንዱ ንውግእ ኣየጋጥምን ይብልካ ክትምጉት ተፈቲንካ እንድሕር ውግእ ምስ ኤርትራ ጀሚሩ ኣብይ ኣሕመድ ነቲ ኖቤል ፕራይስ ናቱ ክመልሶ ኣለዎ ዶ ንዝብል ዳባእ ኮይና ተዘረባ ምክንያቱ ከባድ ሕቶ ያንዑ ያስ ክመልሶ ኣለዎ ኣብ ዝብልካ ተረዳድዮም ግን ብሓቀኛ እቲ ኩናት ከጋጥም ይኽእል ዶ ኣይክእልን ንዝብል ግን ኣብዚያ ተመሊስና ክንሪኦ እዚኣ እቲ ፕሮፌሰር ትርንቮል ነቲ ጉዳይ ተሓቲቱ ነይሩ No, I think should we call it complacency or positivity from Getachew here?
No, I think the war is coming, and it's coming pretty soon. Ethiopia is now posturing and ticking off every box of claiming a right to self-defense, accusing Eritrea of destabilizing Ethiopia, accusing Eritrea of funding and arming militias, the Fano Amhara militias, accusing Eritrea to collude with the Tigrayan government or the TPLF in Tigray. The Minister of Foreign Affairs in Ethiopia submitted a letter to the Secretary General of UN, ticking off all of these issues, saying that we will be patient, we want peace, but we are not patient for too long. Shito says war is coming and he's laying out that the ስለዚ እዚ እንታይ ዝብል ዘሎ ሓደ ካብቶም ነዚ ኩናት እዚ ክመፅኦም ኢሉ ኣፉ መሊዩ 10 ግዜ ዝዛረብ ዘሎ ዳርጋ መዓልታት ዝቆፅር ዘሎ ሰብ ክትብሎ ትኽእል ኢኻ ኖርዌጃዊ ፕሮፌሰር ከቲል ትሬንቮል ዝበሃል እዩ እንታይ ዝብል ዘሎ ኖ እቲ ናይ ጌታቸው ረዳ ሓሶት ግደፍዎ ሓሳዊ ይኾነ ጌታቸው ረዳ እውን ይብሎ ያው ገዲፍካ ኩናት ይመፅእ እዩ ዘሎ ኩናት ኣብይ ኣሕመድ ኩናት ክውጅ ከም ዝደሊ ኩለን ነጥብታት ኣማሊእዎን እዩ ዘሎ ምክንያቱ ኣብ ተደጋጋሚ ወታደራዊ ፖስቸሪንግ ወታደራዊ ዓቕምናቱ ክገታትር ውዕል ኣሎ ሰራዊት የንቀሳቀስ ኣሎ ኤርትራ ትወረንላ ኤርትራ ውሽጣዊ ጉዳይ ተይተኣቱላ እናበለ ይዛረብ ኣሎ ከምኡ ድማ ናብ ዩኤን ኤርትራ ትወረንላ ኢሉ መሰል ናይ ርእሰ ምክልኻል ከም ዘለዎ ንክጥቀመሉ ከም ዝኽእል ምክንያት ክኾነ ዝኽእል ነገራት ኩሉ ገይሩሎ ክልተ ግዜ ደብዳቤ ሰዲዱሎ ስለዚ ኩናት ንክገብር ዘድልየካ ኣገባባት ኩሉ እዩ ዘዳሊ ዘሎ ምንታን ብዓለም ደረጃ እገዳ ንከይገጥሞ ንዘድሊ ኩነታት ቅጥታት ማለይ ዝኸይድ ዘሎ ስለዚ ኩናት ንክገብር ኩናት ናይ ግዜ ሕቶ እዩ ኣብዚ ቀረባ ግዜ ድማ ክመፅእ እዩ ዝብል ዘሎ መልሓስካ ከልቢ ሽነሉ ኢና ንብል መጀመርያ ኩናት ስለዘይንደሊ እንተት ከምኡ ኮይኑ ዘይተርፍቲ ኮይኑ ድማ ኣብይ ኣሕመድ ናይ መወዳቱ ክትከውን ከም ትኽእል ግን ርዱእ ጌርና ንወዞ እታ ፅቡቕቲ ነገር ንሱ ኩናት ክትመፅያ ይብል ኣሎ እቲ ኩናት ዛዕባ እንታይ ምዃኑ እውን ኣብ ካልእ ኣጋጣሚ ፅቡቅ ገይሮም ኤክስፖዝ ገይሮም ነይሮም ኣብዚ ፅቡቅ ነገር ናይዚ ኢንተርቪው ድማ እዩ ንእሽተይ ንስማ war is coming and he's laying out that the Ethiopian government seems to be making the case for it. Mr. Getachew, the region has also ample experience with war after war after war after war, relapsing to war more than creating sustainable peace. Let me bring in Bisrat Lamassa. Let me ask you, Bisrat. ሕጂ እንታይ እዩ ዝበሃል ዘሎ ኣብዚ ዘረባ ኣብቲ መንጎ ጌታቸው ረዳ ኣትይዎ እንታይ ኢሉ ነይሩ ብዙሕ ግዜ ኩናት ክመፅእ እናተባሃለ ዝተርፈሉ ግዜ እውን እኳ ኣሎ ኣብቲ ዞባ ኢልወሲ ንዓዳ ኣብቲ ዞባቲ ካብ ብልቦና ናይ መራሕቲ ዝተረፈ ኩናት ዝጀመረ ኩናት እዩ ዝበዝሕ ስለዚ ኩናት ናይ ምጅማር ኣብ ቀርኒ ኣፍሪካ ሓደ ልሙድ ተርእዮ እዩ ኩናት ብሂወት ናይ ብዙሓት ሰባት ዝፃወት ብፍላይ ድማ ንኢትዮጵያውያን ክቀይም ስለዘይደሊ ክቆጥዕ ስለዘይደሊ ኢትዮጵያውያን ብሂወት ናይ ሰባት ዝግደሱ ከም ዘይኮኑን 10 ግዜ ኩናት ክጅምሩ ምክንያቱ ምስ ኤርትራ ጥራይ ኣይኮነን ኣብ ውሽጢ ዓዶም ዝገብርዎ ዘለዉ ናይ ሓትሕትካ ምጭፍጫፍ እውን ነብሱ ዝኸኣለ ኩነታት ናይ ኢትዮጵያ ዝገልፅ እዩ ስለዚ እዚኦም ሰባት እዚኣቶም ካብ ኩናት ዝስልችዎምን ናይ ኩናት ካብ ኩናት ዕረፍቲ ዝደልዩ ከም ዘይኮኑ እዩ ዝገልፅ ቀፂላ እታ ፀዳል ትበሃል ድማ ፅቡቅ ጌራ ነቲ ኩነታት ኣብሪሃትሉ ንጌታቸው ረዳ መህደመ ከም ዘይህልዎ ገይሮም እዮም ሒዞሞ They're not going to go to war. Do you buy that? Are you worried? I am worried, and I think a lot of people are worried. I think the fundamental problem of the tension today is the alliances that President Isaias Afwerki and Abiy Ahmed created a war pact. And when the Pretoria Agreement was signed, it collapsed. Now the two are looking at each other. But the problem is that ሕጂ ኣብዚኣ ትብላያ ቅድም እንታይ ኢላ ኣላ እቲ ብዛዕባ እቲ ኩናት ስክፍታታት ኣለኩም ዶ ኣለክዶም ዝበላ የስ ስክፍታት ዘይኮነ ስጋኣት ኣለኒ ፍርህለኒ ምክንያቱ ዝበዝሐ ሰብ እውን ከምኡ እዩ እቲ ኩነታት ካብ ግዜ ናብ ግዜ ናበይ ይኸይድ ከም ዘሎ ንሪኦ ስለ ዘለና እቲ ኣብ መንጎ ኤርትራን ኣብ መንጎ ፕሬዚደንት ኢሳያስን ፕራይም ሚኒስተር ኣብን ዝነበረ ዝምድና ድማ ወይ እውን ናይ ኩናት ዕርክነት እንተበልናዮ ንሱ ወዲቑ ብፕሪቶሪያ ገይሩ ምስ ፈረሰ እዩ ሕጂ ድማ ኣብ ናሕትሕዶም ኣብ ምትፍናን እዮም ዝርከቡ ትብላ ኣላ ሕጂ ትብላ ዘረባ ግን ስምዕዋ I think the Prime Minister made it for the first time a few weeks ago when he said that what they want is a navy base. And it's not just a port access. And this ups the ante. I want to bring in Shito Tronville. You study conflicts. You know both. እቲ ዝበለፀ ክፋል ድማ እዚ እዩ ኣብዚኣ ዝበለታ ማለት እዩ እዛ ፀዳል ትበሃል ኣብዛ ኢንተርቪው እዚኣ ኣገደስቲ ሓቀታት ደርቢያ እያ ኢንተርጀክት ገይራ ኣብዛ ተወትሉ ኣገደስቲ ነጥብታት ኣብቲ ፕላትፎርም ክዝረባ ዝግበአን ዝበለተን እያ ደርቢያ ኣብዚኻ እንታይ ትብላ ኣላ ኣፍ ደገ ባሕሪ እናተባሃልካ ነዊሕ እዋን እዩ ነይሩ ትምሽካዕ ኢላቶ ኣብዚ ቀረባ ግን ኣብይ ኣሕመድ ግልፂ ገይርዎ እዩ እሱ ድማ ንሕና እንደለና በይዝ ንሓይሊ ባሕሪ ንሕና ንገብረሉ ወታደራዊ ቅልፅምና ፓወር ፕሮጀክት ክንገብረሉ ንኽእል ኣፍ ደገ ባሕርና ሓይሊ ባሕርና ክንቀሳቀሰሉ ዝኽእል ቦታ ኢና እንደሊ እዛ ዘረባ እዚኣ ድማ ካብቲ ምስጢር ሽምግልና ናይ ኤርትራን ኢትዮጵያን ዝካየድ ዝነበረ
اتنا يافدق بحري قويا أبزيانة بزيادة طوق كم زبالة ميدياتاتنا إثيوبيا قد مستوى السنة جزيا وتيوم من يرى مسدما وتم شمقلنا نتنا إيرتران إثيوبيان زمدناتات وكلتنا إيرتران إثيوبيان أفتفل على تراخيبهم نتي كجبر زخلنا يكو طبعا شركنا دسر حزنا برو أبقى بوينت صبغ درجة بتحم كله تلوغنا إثيوبيا كابي إيرترا تمليش مسعب مستراخبه تسمعنا خمز مزبلو حيل بحر زي بالله أنت خجبريد سامع تجبر اللي ودب نبينو تجبر اللي حيل بحر زي بالله تقينو إلو كم زقرعن كقرع كله تسلينا إيرترا كابتوش تكم سمعن درو أبي إيرترا دما تكونتات كم استرد دومن تلوغ دما كيدو أتم سبات مس برايم مينستر تزراريبنا حيل بحر قد نزد لين إلو نالي لو مسي يا فليتنا لنا خم زبلكم فليتنا كم زبلوهم سلازي تكل زقبر زنبره مومنتم بسنكت حبو أجندا ناتو زنبره زترف مخاني زنقرزلو سلازي كل زنريو زلنا كونتات دما وتصيت نايتي كينا كايدا ناي برايم مينستر كم زنبره يزنقرزلو أما وداتا حدا نجار يردو زخونا بزي أبي أحمد كنتات ناتو بنتصور إنها تجاهد زي ما تقول زلي إذا كنا السجن نعنا بخمية بلاك ميل غازلايت تجبرنا زفتنو زلوا سمعوا بزي. In transparent way, Ethiopia has requested to use, not for free, based on money, Eritrean ports, Massawa as well as Asab, more so Asab. The response was cold again. Ethiopia even was asked to present, projects. So several projects were sent to the Eritrean leadership. Big lie. أبا حسوت زيجي كم تري ودا لو كلت صبرا بقيلو نقهم مشتن إثيوبيا كفيلة كتكم مجمريا كفيل كهتكم نيرترا كم زحتت كيا زخوني يكون حبريتا يلن برايم مينستر ناتكا كن كفلنا دلينا يكون سوتو مقبلي بنت سنهيلو دما حيل بحر كوتي يزدبل لذي إيرترا أفدق بحري كفيل كاي تتكم زبالة له مغنيات ملسون يلن زحتتكم اوفيشالي وي فورمال زحتتكم ون يلن اب ميديا نامصهم كتنفعون سمعكم لنا سلازي ايرترا غنزب زي تدل مخانا نجبت دا صبو غيركم ديتو ايكونن جبت ودبسي تاجورا بعالكم حسكم المعو كيلكم سلام دالي تقبلكم بربرا كوختاتو حسيبكم تخونكم لا من تخوين دي سرع these people بوقعي حسوت كم دبلوماسين كم بوليتيكان حيزو مسلو زلو نمان ايرتراو بزك الدناقر عندنا يغطر سمعوا to the president. No response to this day. And one asks the question, why? Eritrea, a small country, look at Djibouti, a neighboring country. They, based on the service... مجمريا إيرترا هباتكم دي هباتكم كسع كندز زرسنا كازولو انتاي مغنياتو أفضل بحر دي حرقينو دليتكا نسخة بزدل خايا من قد كتوسط خليها واي نبي إيرترا كسع كندوز أميت كاتت متعلقة جبت لك بسوماليا تركبت خليها بسومالي لاند تركبت خليها كمون بكينيا تركبت خليها بالسودان تركبت خليها واي فوكس على إيرترا تراي إيرترا دما ملسي باتهم على لنكني هذا ملسي دما زوم سبازياتهم يا عبدو خمزلون تعبدان دما درج زلو أبنت بروباغندا ناي بلصقنا انت عينت تكنيك كم زتقم زلو اتي ما نغبر مسكل صحيف لمالو Sedimentizable is described as operating through a mix of optics, posturing, deception, and disinformation. إذا خنتايو زر بليت لا زبل نغرات غيركا وتهدراو قلصمكا بصرغياتاتنا كسقسكا زي اللي نغر كم زلو نامسلكا كم دما وصو حسوت نغرات حبريتا ابلاشخان تمازيس كان زغبر زيتي دبلوماسي نسوم زبلو زلو فورين ميليتاري فيزيتس ابنت ناي فرنسا مصينا ناي طليان مصينا ناي افريكا مصيو ناي فرنش عربت فورسس مسانا مصيو ناي كينيا مسانا غير موروكو مسانا مصيو ناي باكستان مصيو مسند تراخيمنا زبل نسب كتسبدي الكاز غبر مخانو ولا حنتي جبت نغر جيبلو كمدما access to the CDB Ethiopia already has multiple commercial options for neighboring with neighboring transit countries. Ethiopia already بخلت ثلاث هجرات نختكم سممع اللوا سلازينا يفتق بحر صقم كم زلوا كم سلي لم يحسوا جن sovereign لولاو زخونه يفتق بحر دلينا مالت لولاونت نيكال هجر زفر سلازخونه خونا يكلني خايب لو مالو سلازي naval power in the Red Sea كم دما ناي حيل بحر قلصم كلونا له زبل زربا دمالو كم يجير حيل بحري بحر زي بالكاف دق بحر زي بالكا امنا يمن بوتا خوينكا امنا يمن لولاوي هجر كوينكا حيل خاطري سلازي الحركه نقدنا اتكا بقى بحر سلازي قلنا نقدنا يكون حيل بحرنا اتكا وغمت سلازي ازوم هاجر زياتهم ابوتا تاتيوم كم زلو ايرترا بتدغاغامي كونفيدنت بزخونه منغدي اكسبوست غبر مالا تقالو مالا تقالو صمالا اموداتا دما
እተሓሰውቶም ኣብ ቅድሚ ዓለም እናተገተረ ይኸይድ ስለ ዘሎ ዓቕሎም ፀይብዎም ኣሎ but again ነዚ ሓሶት ናቶም ኢንተርቴይን ክገብር ዝደሊ መንግስቲ የለና ብኤርትራ ሕጂ ኣብ ካልእ ዜና ስግር ክንብል Staying with Africa, there's been another coup in the continent. Once again, the same chaotic belt in Western Africa. This time it's Guinea-Bissau. Today, the country was awaiting results of its presidential election. Instead, it got a coup announcement. Military officers have detained the sitting president. They've also arrested the army chief and cabinet ministers. Guinea-Bissau has announced a new leader after seizing power a day before the results of presidential elections were due to be released. General Hortan Ta has been sworn in to oversee what the military says will be a transitional period lasting 1 year. In a public address on Wednesday, senior army officials say they uncovered a plan. እንታይና ንሰምዕ ዘለና ሕጂ እውን እንተኾነ ኣብ ኣፍሪቃ ኣብ ምዕራብ ኣፍሪቃ ሓድሽ ዕልዋ መንግስቲ ተኻይዱ ከም ዘሎ እዩ ዝንገር ዘሎ ሓድሽ ዕልዋ መንግስቲ ኣብ ጊኒቢሳው እትበሃል ሃገር ዕልዋ ተኻይዱሎ ምርጫ እናተኻየደ ከሎ ሃንደበታዊ ዕልዋ ከም ዝተኻየደ እዩ ዝንገር ዘሎ ሓድሽ መራሒ ድማ ወታደራዊ መራሒ ድማ ነቲ ስልጣን ተረኪቡ ከም ዘሎ እዩ ዝንገር ዘሎ ስለዚ እንታይና ንርኢ ዘለና ካብ ሃገር ናብ ሃገር እናለገበ ዝኸይድ ዘሎ ኩነታት ኢና ንርኢ ዘለና ምክንያቱ ን50 ዓመት ን60 ዓመት ብዲሞክራሲ ዝበሃል ድራማታት ክንቀሳቀሳ ዝፀንሐ ሃገራት ዝኾነ ይኹን ለውጢ ክረክባሉ ስለዘይከኣላ እቲ ዲሞክራሲ ዝበሃል ንዑ ገዲፈን ካልእ ኣማራፂ ክደልያ ኢና ንርኢ ዘለና ብተደጋጋሚ ዝርአ ዘሎ ባህሪ እዩ ምናልባት ኣብይ ኣሕመድ እውን ሓንቲ ካብተን ተፍርሆ ዘላ ነጥብሳያ because look at this is the chart ካበይ ናበይ ተበጊስ ኣሎ ካብ እቲ ሳሕል ዝበሃል ሕጂ ኮምፕሊት ኮይኑ ኣሎ ፈርዲኹም ኣለኹም ጊኒቢሳው ጀሚርካ ናብ ማሊ ናብ ቡርኪና ፋሶ ናብ ኒጀር ናብ ጫድ ናብ ሱዳን ለጊብሎ ብክልትዩ ስለዚ ካብ ሱዳን ናብ ኢትዮጵያ ከብለሉ ዝኽእል ኩነታት እውን ኣሎ እንታይና ንርኢ ዘለና the tendency እዚ ኩነታት እዚ ካብ ግዜ ናብ ግዜ ከመይ ኢሉ ይምዕብል ከም ዘሎ ምክንያቱ እዘን ሃገራት እዚኣተን ንነዊሕ ዓመታት ናፅነት ዝነበረን እየን ስለዚ nothing has changed ናፅነት ናትና ትርጉም ኣየምፅኣልናን ካብ ዝብል ዘረባ ተበጊሱ እቲ ወታደራዊ መርሕነት ኣብይ ኣሕመድ ሓደ ካብቲ ዓብ ፍርህ ዘለዎ እዚ ኩነታት እዚ ክመፅኦ ከም ዝኽእል ዓብ ስግኣት ከም ዘለዎ እዩ ዝንገር እምዋይዛ ኣብዚ ቀረባ ዝገበሮ ገምጋሙ እንትኾነ እቶም ጀነራላት ቀዳማይ ነገር ተወለድቲ ኣምሓራን ኦሮሞን ዓብይ ምፍጣጥ ኣጋጢሞም ከም ዘሎን ዕልዋ ክገብርሉ ከም ዝኽእሉ ኣብ ውሽጢ ጀነራላት ናቶም እቲ ሰራዊት ናቱ ብፋኖ ይኹን ብሸነ ዝሰዓር ዘሎ እውን ኣብ ውሽጡ ስለደይ ፀረየ ልዕሊ ኩሉ ድማ ተገምጢሎም ክመፅዎ ዝኽእሉ መንገድታት ወይ ተኽእሎታት እውን ካልኩሌት ይገብር ከም ዘሎ እዩ ዝንገር ስለዚ እዘን ሃገራት ከም ትሪእዎን ዘለዎን ካብ ግዜ ናብ ግዜ እቲ ዕልዋ መንግስቲ ከም ንቡር ነገር እናኾነ ይመፅእ ኣሎ እቲ ውፅኢት ድማ ወታደራውያን መራሕቲ ካብቶም ካልኦት ይመሃሩ ስለ ዘለው እዮም ህዝቢ ከመይ ሪኣክት ይገብር ኣሎ ይርዮ ኣሎ ቡርኪና ፋሶ ፅቡቅ እያ ትኸይድ ዘላ ሓቂ ሓሽ ኢብራሂም ትራውሬ ብዙሕ ፅቡቅ ነገር ይደምፅእ ዘሎ እቶም ካልኦት ክንዱ ከይኮኑ ይኽእሉ እዮም ግን ብሓፈሻ ዋላ ኒጀር እውን እንተሪኢኻ ደሓን ዝኾነ ምንቅስቃሳት ከም ዘለዋ እዩ ዝንገር ከምኡውን ማሊ እውን ተሪኢኻ ነቲ ወርቂ ናይቲ ሃገር ኣብ ኢዶም ይእትዮም ኣለው ብዙሕ ትካላት ኣብ ኢዶም ክእትዉ ክኢሎም ኣለው ዋላ እውን ኣብቲ ፀረ ግብረ ሽበራ ዝበሃል ዝነበረ እውን ምንቅስቃሳት ናቶም ደሓን ይመስል ስለዚ እተን ሃገራት ካብ ግዜ ናብ ግዜ ነቲ ካልኦት ሃገራት ዝኸድኦ ዘለዋ ይርያ ኣለዋ ሓንቲ ነገር ድማ ንኩላቶም ትስዕቦም ኣላ መጋባርያታት ይኾኑ የለውን እቶም መራሕቲ እቶም ነቲ ዕልዋ ዝገብሩ ዘለዉ መጋባርያታት ይኾኑ የለውን ስለዚ ካብ መጋባርያነት ክንወፅእ ድሕሪ ኮይና ናይ ግድን ከምዚ ዓይነት መንገዲ ክንከይድ ኣለና ዝብል ምርጫ ኣብ ርእሶም ክመፅእ ንሪኦ ኣለና ከምኡ ድማ ዓለም እውን ተቐበላካ ቀደም ዕልዋ መንግስቲ ተጌርካ መጀመርያ ኒጀር ብዝገበረት ናይ ቡርኪና ፋሶን ናይ ማልን ብዙሕ ተፃቦታት ናይ ኒጀር ግን ኣነ ኣብዚ ብሮድካስት ስለ ዝገበረትልኩም ንምንታይ ፈተና ኣጋጢሞ ነይሩ ነቲ ኒጀር ምንታን እቲ ስልጣን ጠጠው ንክብል እቶም መራሕቲ ንክህረሙ ኣብ መወዳእታ ግን ኩሉ ነገር ተቐይሩ እቲ ሃገር ደው ክብል ክኢሉ ስለዚ ካብኡ ይመሃሩ ኣለዎ እቶም ካልኦት ድሮ ኣብዚ ጉዲልናዮም ዘለና ቡርኪና ኣብ ጋቦን ተፈቲኑ እዩ ዕልዋ መንግስቲ ተገይሩ ግን ቤተሰቡ ስለ ዝነበረ ምርጫ ገለታት ገለ ገይሮም ኣሜሪካን ፈረንሳን ከም ዘይወፁ ተገይሩ እሱ ሕጂ ከም ዕልዋ ይቁፀርን ዘሎ መርዓ እውን ተኻይዱ እዩ ኣብ ኮትዲቫር ተፈቲኑ ነይሩ ኣብ ኣይቮሪ ኮስት ተፈቲኑ ነይሩ ተደጋጋሙን ክፍተን ከም ዝኽእል እዩ ዝንገር ስለዚ እዚ ሳሕል ዝበሃል ከምኡ ድማ ምዕራብ ኣፍሪካ እቲ ናይ ኩ ናይጀርያ ንባዕሉ ይፍራሕ እዩ ዳርጋ ብዙሓት ሃገራት እውን ይፍራሕ እዩ ምክንያቱ እቲ መንግስትታት ዘተኣማምን ስራሕ ክሰርሕ ኣይከኣለን ህዝቢ ድማ በኣታቶም ክቐስን ኣይከኣለን ዝብል ዘረባ ስለ ዝዝረብ ዘሎ ንቐፅል ካብ ሓሊፍና ናብ ካልእ ቴንሽን ክንሰግር ኢና what's going on
Defense Ministry has warned Japan will pay a painful price if it crosses a line on Taiwan. The comments are in response to Japan's plans to deploy missiles at a military base near Taiwan, a self-governing island that China claims as its own. Beijing warned against any foreign interference. The Foreign Ministry also called on Japan's Prime Minister to officially retract her remarks, suggesting the nation would intervene militarily if China were to attack Japan. Here's what China's Defense Ministry ከምዚ እንታይ እዮም ዝብሉ ዘለው ቻይና ተሪር ዝኾነ መጠንቀቕታ ንጃፓን ትህብ ከም ዘላን ጃፓን ድማ ጃፓን በዚ ትቕፅሎ ዘላ በዚ ትወሲዳቶ ዘላ መንገዲ ተቐፂላ ዘጣዓሳ ስጉምቲ ትወስድ ከም ዘላ እዩ ቻይና ዘጠንቅቕ ዘሎ እዚ መጠንቀቕታ እዚ ድማ ንሕና ሸለሊልና ክንሰግሮ ንኽእል ከም ዘይኮነ እዮም ዝብሉ ዘለው ቻይና ጃፓን ባዕሎም ኣሜሪካውን ኣጠንቂቖሞም ኣለው ክንሪና እዚ እንታይ ዘርእየካ ዘሎ ቻይና ነዚ ጉዳይ ናይ ጃፓን እንታይ ገይራ ኢልና ኣብ ጉዳይ ናይ ታይዋን ኢዳ ክትእቱ ከም ዝፈተነት እሱ ድማ ቻይና ምናልባት ናብ ታይዋን ስጉምቲ እንተወሲዳ ንሕና ወታደራዊ ስጉምቲ ክንወስድ ኢና ብምባል ጃፓን ሓንቲ ነገር ከየጋጥሞ ከሎ ባዕሎም ክራይሲስ ፈጢሮ ማለት እዩ ቅልውላው ፈጢሮ ቻይና ድማ እዚ ሓደ ዓቢ ቀይሕ መስመር እዩ ተሰጊር ዘሎ ምክንያቱ ጃፓን ይኹን ካልኦት ሃገራት ዓለም ታይዋን ኣካል ናይ ቻይና ምዃና ዋን ቻይና ፖሊሲ ዝበሃል እየን ዝቕበላ ስለዚ ኣብ ጉዳይ ናይ ታይዋን ክትዛረብ ምፍታን ወይ እውን ውሽጣዊ ምትእትታው ክትገብር ምፍታን ንቻይና ቅድሚ ሕጂ ታይዋን ክትምቀል ከላ ኣብ ዝገበርካዮ መግዛእቲ ናይ ጃፓን ኣብ ልዕሊ ቻይና ዝተፈፀመ ኩሉ ነገራት ኣብ ርእሶም እናሃለወ ተወሳኺ ቁስሊ ክትገብር ምፍታን ስለ ዝኾነ ቻይና ነዚ ነገር እዚ ሲሪየስ ወሲዳ እቲ ሚኒስትር ጉዳያት ወፃኢ ሚኒስትር ምክልኻል ናይቲ ሃገር ተደጋጋሚ መጠንቀቕታ ይህብ ከም ዘሎ The invading enemy. If the Japanese side dares to cross the line even half a step and bring trouble upon itself, it will inevitably pay a painful price. Joining me now in ብሓፈሻ እቲ ወታደራዊ ቅልጥም ናይ ቻይና ገጅፍ ምዃኑ ኣብዚ እዋን እዚ ዝእመን ኮይኑ ሰራዊት ናይ ኤርትራ እንታይ ይበሃል ሽሙ ትፈልጦ ዶ ኤርትራያን ዲፈንስ ፎርስስ እዩ ዝበሃል ምክንያቱ ኤርትራ ናፃ ዝወፀት ልውላዊት ሃገር ስለ ዝኾነት ኤርትራያን ዲፈንስ ፎርስስ ናይ ቻይና ሰራዊት ከይበሃል PLA ዝበሃል ፒፕልስ ሊበሬሽን ኣርሚ እንታይ ማለት እዩ ሊበሬሽን ዝበሃል ገና ሓርነታ ዘይረኸበት ሃገር ኢሎም እዮም ዝኣምንዋ ንቻይና ቻይናውያን ገና ምልእቲ ቻይና ስለ ዘይቆመት ንሓርነት ዝቃለስ ዘሎ ሰራዊት እዩ ዝበሃል ተርጅሙን ናይ ኤርትራ እንታይ ዝበሃል ነይሩ ህዝባዊ ግንባር ሓርነትን ህዝባዊ ግንባር ሓርነት ኤርትራ ይበሃል ነይሩ ምሽ እቲ EPLF ንብሎ ማለት እዩ እዚ ስለምንታይ እዩ ንሓርነት ይቃለስ ስለ ዝነበረ እዩ ድሕሪኡ ናፅነት ምስ መፀ ሰራዊት ናይ ኤርትራ ተቐደም ከምኡ ዝበሃል ነይሩ ናይ ህዝባዊ ግንባር ሰራዊት ዝበሃል ነይሩ ሕጂ ግን ናይ ሃገር ኤርትራ ሰራዊት ምክልኻል ሰራዊት ዝበሃል ናይ ቻይና ክሳብ ሕጂ ኣብ ቃልሲ ስለ ዘሎ PLA ዝበሃል ፒፕልስ ሊበሬሽን ኣርሚ ዝብል ሽም እዩ ዘሎ ስለዚ ንታይዋን ምስ ጠርነፍና ኢና ሃገር ኮይና ልኡላዊት ኮይና ቻይና ዲፈንስ ፎርስስ ክበሃሉ ዝኽእሉ ስለዚ ከምኡ ዝብል ክሳብ ክንደይ እቲ ታይዋን ዝበሃል ኣብቲ ናይ ምክልኻል ናቶም ኮምፕሊት ኣብቲ ዶክትሪን ናይ ምክልኻል ናይ ቻይና ዝኣተዎ ምዃኑ እዩ ዝንገር ዘሎ ኣሜሪካ ነቲ ኩነታት የንብብዎ ስለ ዘሎ ዶናልድ ትራምፕ ድራማ ስለ ዘይደሊ ንጃፓን ደው ኢሉ ኣጠንቂቕዎም ከም ዘሎ ይንገር Washington, where President Donald Trump found himself navigating a delicate balancing act between two of Asia's most powerful nations. The latest diplomatic flashpoint arose after Japanese Prime Minister Sanai Takaichi suggested Tokyo might intervene militarily if China attacked Taiwan, the island Beijing claims as its own. Comments triggered outrage in China, prompting the summoning of Japan's self-navigating. So, Donald Trump ድማ ናይ ቻይና ፕሬዚደንት ደው ኢሉሉ ከም ዝነበረ ንቻይና ድማ እዚ ጉዳይ እዚ ሲሪየስ ምዃኑ ምስ ፈለጠ ትራምፕ ንጃፓን ታይልዋ ኣሎ ተጠንቀቂ ነታ ፕራይም ሚኒስተር ማለት እዩ ተጠንቀቂ እዚ ንጃፓን ንቻይና ምትንኻፍ ትገብርዮ ዘለኺ ሓደጋ ከምፅእ ስለ ዝኽእል ጥንቃቐ ክትገብር ከም ዘለዋ ቴሌፎን ደው ኢሉ ከም ዝተዛረባ እዩ ዝንገር ዘሎ እታ ናይ ጃፓን ፕራይም ሚኒስተር ግን ብሓዊ ኣፃወት ዘላ እዩ ዝበሃል ምክንያቱ ንዓዓ ፐርሰናሊ ብግላ ፖለቲካዊ ህቡብነት ፈጢርላ ኣሎ እሱ ድማ እንታይ እዩ ጃፓናውያን ወታደራዊ ቅልፅም ስለ ዘይብሎም ኣሜሪካ ስለ ዘይተፍቅደሎም እዛ ሰብ እዚኣ ድማ ነዚ ምስ ቻይና ትገብሮ ዘላ ድራማ ተጠቂማ ወታደራዊ ጃፓን ወታደራዊ ዓቕሚ ሓያል ክትከውን ኣለዋ ሓያል ወታደራዊ ሰራዊት ክህልዋ ኣለዎ ዝብል ከም የማናይ ክንፊ ፖለቲከኛ ኣጀንዳ ኮይኑ ስለ ዘገልግላ ዘሎ ተሃገር ብቁጠባ ብፖለቲካ ኣብ ቅርብላው ክትኣቱ ከላ ንሳ ግን ዝና እናዓበየ ይኸይድ ኣሎ ስለዚ ነዚ ፖለቲካዊ ድራማ ድማ ክትጥቀመሉ ትፍትን ኣላ ብዋጋ ናይቲ ሃገር ከምኡ ድማ ሓደገኛ ኩነታት እውን ክምዕብል ከም ዝኽእል እናተፈልጦ ከሎ ንሳ ትምዝምዞ ከም ዘላ ነቲ ተፈጢሩ ዘሎ ዕግርግር ናይ ፖለቲካዊ ኣጀንዳ ናታ ትጥቀመሉ ከም ዘላ እዩ ዝንገር ዘሎ ብዝኾነ ኣብ መንጎ ቻይናን ጃፓንን
ዝግበር ዘሎ ወጥሪ ነቲ ዕዳጋታት ንዓለም ንኣሜሪካን ኮላይ ደስ ኣይበሎ ምን ኣሎ ዶናልድ ትራምፕ ብፍላይ እቲ ረበሻ ናይ ዕዳጋታት ከረጋጎ ናብ ፅቡቅ ነገር ንክኽየድ ናብኡ ገፁ ክብገስ ስለ ዝደሊ ዘሎ እዚ ዕግርግር ኣይተቐበሎን ኣሎ ግን በቲ ኮይኑ በቲ ናብቲ ካልእ ነዚ ጉዳይ እዚ ናይ ራሻ ከይዓፅዎ ከሎ ናብ ጃፓን ዝኸይድ ኩነታት ክህልዎ ኣይደልን እዩ ዘሎ ንቐፅል just said that the outlines of the peace plan discussed by the US and Ukraine could be the basis for future agreements to end the war. Vladimir Putin said the plan addresses Moscow's positions on the conflict, but there still needs to be more discussion. Negotiations between Kyiv, the EU, and Washington on President Trump's 28-point peace plan have been ongoing. ብካልእ መንገዲ ድማ ዶናልድ ትራምፕ ምስ ራሽያ ተዘራሪቡ ነቲ ጉዳይ ናይ ዩክሬን ክውድኦ ኣብ ዝመጣጠረሉ ዘሎ ብፍላይ ድማ ዩክሬን እውን ነቲ ኣብ ኣሜሪካ ዝቐርብ ዘሎ ጥራይ ዘይኮነ ዝድፍኣሉ ዘሎ ፀቕጢ ትፈጥረሉ ዘላ መስርሕ ናይ ሰላም ዝበሃል ዘሎ ዩክሬን ክትቅበሎ ቀሪባ ከም ዘላ ክነገር ከሎ ብወገን ራሽያ ድማ እንታይ ከም ትብል ኣይተፈልጠ ነይሩ ፑቲን ድማ ባሃልወት እዩ እቲ ነገራት ብዓብዩ ክቅበልዎ ከም ዝኽእሉን ገለገለ ንኣሹ ነገራት ዲቴይልስ ክተዓራርዩ ዘለዎ ከም ዘለዎን ስለዚ ጽቡቕ ዝኾነ መኣዝን ዝሓዘይ ዝመስል ግን ዘይተወደአ ነገር ከም ዝኾነ ገሊጹ ለማለት Latest draft has been passed to the Kremlin. Обсуждали это с американскими переговорщиками. We had a discussion with American negotiators. After that, a list of potential agreements consisting of 28 points was drawn up. As I've already stated publicly, this document was delivered to us through specific channels. Then negotiations took place in Geneva between the American and Ukrainian delegations, during which the parties agreed to divide these 28 points into 4 separate components. Overall, we agreed that this plan can be used as a basis for future agreements. So Rory Challens is standing. ስለዚ እንታይ ዝብል ዘሎ ዶናልድ ቭላድሚር ፑቲን እቲ ተኽእሎታት ክኸውን ከም ዝኽእል እዩ ዝነግር እቲ ዝሃብናዮ ፕላን ምስ ኣሜሪካ ኮይና ዝገበርና 28 ነጥብታት ዘሎ ፕላን ዶናልድ ትራምፕ ምስ ኤሮጳን ምስ ዩክራይንን ክዘራረበሉ ድሕሪ ምቕናይ ኣብ ገለገለ ነጥብታት ለውጢ ብምግባር ንቅድሚት ገፁ ክሓልፍ ከም ዝኽእል ዘሎን ስለዚ እቲ መስርሕ ናብ ትግባሬ ክበፅሓሉ ዝኽእል ተኽእሎ ከም ዘሎ እዩ ዘተንብህ ዘሎ anyway ከም ንሪኦ ዘለና እቲ ኩነታት I don't know ማለት ተኣማሚንካ ክትዛረበሉ ትኽእል ነገር ኣይኮነን ግን ጉዳይ ናይ ዩክሬን ራሽያን ክውዳእሉ ዝኽእል ኩነታት ከም ዘሎን መስርሕ ከም ዘሎን እዮም ዝነግሩ ዘለው እቲ ኩናት ብዝበርትዕ መልክዕ ይቕፅል ከም ዘሎን ራሽያ ብዝሰፍሐ መንገዲ ንዩክሬን ተሃርማ ከም ዘላ እዩ ዝንገር ዘሎ ዩክሬን ግን ብዘይ ናይ ኣሜሪካ ሙሉእ ደገፍ ካብቲ ዝኣትያቶ ዘላ ክትወፅእ ስለዘይትኽእል ኣብ መወዳእታ እዚ ጉዳይ እዚ ዋላ እውን ኣይፍተውዎ ክፍፀም ክደልዩ ከም ዝኽእሉ ርድኡ እዩ ኤሮጳውያን ሕጉሳት የለውን ምክንያቱ ይደልዩ ኣለዉ ነዚ ነገር ዝከፍርፅዎ ባት ውልሲ ናይ ብሓቂ ክሰልጦም ዲ ኣይሰልጦምን ስለዚ ኤሮጳ እዚ ኩነታት እዚ ኣብ ዘጋጥመሉ ዘሎ እንታይ ይገብሩ ኣለዉ ፈረንሳ ንኸይድ France, where President Macron is announcing that France will restore military service on a voluntary basis almost 3 decades after conscription was phased out. The scheme is a response to the renewed threat of confrontation with Russia and will initially involve thousands of young men and women every year. As you can see, Emmanuel Macron is speaking. ከም ትሪእዎ ዘለኹም ፈረንሳ ድማ ብኣብ ትሕቲ መርሕነት ናይ ኢማኑዌል ማክሮን ግዱድ እስክርና ኣብቲ ሃገር ክትጅምር ምዃና ድሕሪ 30 ዓመት ኣብ ኩናትን ገለመለ ናይ ምልከተናን እዩ ውትድርናን ካልእ ንኣፍሪቃ ጥራይ ዝኸውን ኢልካ ኣሽከዓላል ክፃወት ድሕሪ ምፅናሕ እቲ ግዱድ እስክርና ወይ ከዓ ሚሊተሪ ሰርቪስ ናብቲ ሃገር ክምለስ ምዃኑን መንእሰያት ድማ ምናልባት ድሕሪ ሓደ ዓመት ኣቢሎም ኣብቲ ወታደራዊ ኣገልግሎት ክጅምር ምዃኑ እዩ ዝንገር ዘሎ እዚ ድማ ጀርመን ከምኡ ትሓስብ ኣላ ፈረንሳ ከምኡ ዴንማርክ ከምኡ ስዊድን ኖርዌይ ነይርዎም ካልኦት ኤሮጳ ወላ ዩኬ ይሓስብ ኣሎ ስለዚ እቲ ውትድርና ናብ ኤሮጳ ብዝለዓለ ቅልጣፈ ይምለስ ከም ዘሎ እዚ ከዓ ኤሮጳ ኣብ ናይ ኩናት መንፈስን ኣብ ናይ ኩናት መድረኽን ስለ ዘላ እቲ እዚ ንሰምዖ ዘለና ከዓ ውፅኢት ናይቲ ዝነብርዎ ዘለው ሪያሊቲ እዩ ስለዚ እቲ ኩነታት ሰላም ክሳብ ዘይስራሕካ ናይ ግድን ኢኻ ከምዚ መንገዲ ወታደራዊ ቅልፅምካ ክትዕቢ ክትፍትን ነቲ ህዝቢ ድማ ከተዳልዎ ክትክእል ኣለካ ጀነራሊ እንታይ ዝበሃል ነዛ ዘረባ እዚኣ ሓደ ካብቶም ብቀዳሞ ዝተዛረባ ድማ ፕሬዚደንት ናይ ኤርትራ ነይሩ ኩናት ናይ ኔቶ እዚ ኩናት ናይ ዩክሬን ንብዙሕ ኣጀንዳታት እዩ ተጀሚሩ ዘሎ ኣሜሪካ ናቲ ዕላማ ክህልዋ ከሎ ኤሮጳ ድማ ኣሜሪካ ነቲ ኔቶ ክትሕይሎ እንድሕር ኮይና ዓብ ኩናት ንኤሮጳ ዘሰንብት ክፍጠር ክኽእል ኣለዎ ተባሂሉ
معرتين الراشا كاب أوروبان كاب جرمانين نمفلاي وتهدراو قلصبنا الراشا نمدخام بغطبان نمدخاما قال زلو تعلامة قبل اللي دما كالنا قرنيرو سودمان تايزبل أوروبا زسم بدوم نجار تقاتي مم تراي مابوت ترنا فوكس قبر زخلو تزاي اللي كم تنا يقدموا نحن بسلام تراينا عنكيت قبل خليهم سلازي أتي بوليتيكاو إليتنا أوروبا كم زعينت أسم بعد كوينات عبد خيتو تمسيو تزبي عب باجتنا مكلخال عبو تدرنا دما نكعتو دفيت كجبر كم زغلن ويونت منقسو زغربا قربات الشي لو قبلو كم زغل كجبروا كم زغولي زنقار سلازي وتصيتنا دما إذن ريو زلناينا كابو وتصينا حمتنا يكون طبعا قد محجي قليت عادي فلت كنقربكم. Netherlands is the second largest exporter of agricultural products in the world, despite being only a little bigger than the state of Maryland. How does a country this size even come close to the US, the world's top exporter? By devoting more than half of its land to farming and focusing on high-value goods like eggs, meat, cheese, tomatoes, and peppers. We are sweet and tiny. It's أتم سبات أب هولاند بزحت تقتلت كم زلهم ني فلتي قد محجون جيران يرخون يجن again نيدرلاند نشتي هاجري كبير تراون زنسيو بوز حزب ما أنا نو كباب 10 مليون دي ولا العليو حزب كم زلوا يزنقر نايم مقبك قربناتهم جن أب عالم مبل كلايم دحر ما نسكي دحر أمريكا what happened to Italy what happened to France Spain Germany زي كلنا هاجرات كلوا بحر الشاوتوت مبل كالاي دحر أمريكا أبي إكسبورت ناي مقبي نيدرلاندسيو and this tells you much مهنياتو نيدرلاند بزحت هاجرات أوروبا كحنواي خلاين كنا بالغلينا نيدرلاند جن بوليسناتهم تغيرهم قلت تغيرهم مهنياتو مبلع عين قدفونينا أنت مبلع أي كوارتني so they are well positioned أبزه الجزء اللي كنا تعتون بسبقنا خجز قسو مهنياتو هايتك ولا قال ملك تبل تخلي خام مقبقن بفلا يسبلومي وحس مقبي تعوي مقبق بلع زل زلو كابر حقز مس مقبونا عمني زلو سلازي أبولان بزلهم maybe تزنا سمريت زلوهم مالت أب أمريكا سي يرفض ممس أمريكا كورادر ماريلاند زبحال ستيت ولا ستيت دي ولا كتما يدنو كندو يزخون تعبيت نايتي نيدرلاند زبحال نشتي كاب ماريلاند زعبي كمزي لخلقن ستيتي مثلا ماريلاند أكمزة عينت قد بس أمريكا زودادر مقبي أب عالم إكسبورت قبل صغير سلازنا عشتينا نشتي عدنا قلا زبل زرباخ نقد فلنا انتا يوم كزفريو سلامتا يوم كم غينهم زشية تراي سلا دفريو صبا نقاقحو كميدره زع مثلا تشيز قال نقر سلا دفريو أب عالم أزيوم برودكتيف يوم تكنولوجي روبوتس كل عينت سلتنا تكنولوجي تكيمو دمانتي أفراينت ناتهم برودكتيفيتي ناتهم لا الجيرو مالو سلازي كاب هولاند دما كنا مهارون غل بزع نقرات له بحكي very amazing نشتي هاجر عدي نشتي الكا كي تحسب ليه غلط لنا بكتبا كالي تخبكم. To Saudi Arabia. The kingdom is taking another step in its reform drive. It is expanding access to alcohol, quietly, very selectively, but surely. For more than 70 years, Saudi Arabia practiced prohibition. That changed last year when they opened their first liquor store. سعود عرب دما كم معلتنا معلتي حدش نقر حدش بقياراتنا قبرت خيط كم زلا يزنقر جد ما سعود عرب مثل تقبروا زلو ريفورم تاجر مالو الكول ابتعدي أب كالوت كتماتاتون أجل بوتاتات الكول كسبت 5 خليهم زقبروا زلو زغا توريزم كسحب نايدجاي بس أحتن كنت طبعا كم ندادي كتوصل تعرفين كا وصعتنياتات كمسؤول كازخولك الربات كتجبر كتكلال لك كذا حينتيو I don't know تي بزحسابات كيف توخ اليوم but they have to adapt ندادناتهم أم ندادي تراي تسجعهم كودي كلهم سلزي adapt مقبار كاب جزينا بجزي ريفورم ناي سعودي إينا نسمع زلنا ناي مودة حبريتنا تي بزي أخودي. Will eventually be the largest airport in the world. It's a $35 billion plan to replace Dubai International with a brand new mega hub called Al Maktoum International Airport. انتينا نسمع زلنا قدم اب على اوروبا امريكان كل زينا سلامنا معبالن زينا نير لومي اب زين هاجرات عرب بزعنا معبال زينا خاتسمع اب عالم زعبي ايربورت اب دبي كبر مخاني زنقر زلو بحق ابي ايربورت اب نخالوت كرب شغلين بعلي مرات اب عدتهم كنت منتاي انفستمنت يقبرهم زلو نخنري ليز قبر زلو it's just incredible كن منتاي انفستمنت يقبركم زلو زيوم هاجرات عرب زقرمي تراخنا بالغل نمالسنا بزوبانا هج ኢትዮጵያ ወደ ቀይ ባህር መምጣቷ አሉ ለቀጠናው ሰላምና ደህንነት ዋስትና ነው። እዚች ጋር የግብፁ ውጭ ጉዳይ ሚኒስትር
ኢትዮጵያ እስከ ፍርድ ቀን ወደ ቀይ ባህር አትመጣም ያሉትን ንግግር ስናስታውስ እንዴት ኖት ብለን ለመጠየቅ እንገዳለን። ከም ትሪእዎ ዘለኹም ናይዚ ጀነራል ናይ ኮማንደር ናይ አፍሪኮም ናብ ኢትዮጵያ ምስ መፀ ብዙሕ ድራማ እንዲዮም ክገብሩሉ ፈቲኖም እንተኾነ እቲ ሓቂ ገሚትናዮ ነርና ንሕና ካብ ኣፉ ሰሚዕና ነርና ሕጂ ድማ እቲ ሓቂ እንታይ ክገብር ይመፅዎም ስምዑ የአፍሪኮም የጦር አዛዥ በአዲስ አበባ ባደረጉት ቆይታ ለአብይ አህመድ አገዛዝ የአሜሪካንን ስጋት በመግለጽ ማሳሰቢያ መስጠታቸው ተገለጸ። የአብይ አህመድ አገዛዝ የባህር በር ባለቤት ለመሆን በሚል እያደረገ ያለው እንቅስቃሴ ቀጠናውን ለስጋት በመግለጽ ማሳሰቢያ መስጠታቸው ተገለጸ። የአብይ አህመድ አገዛዝ የባህር በር ባለቤት ለመሆን በሚል እያደረገ ያለው እንቅስቃሴ ቀጠናውን ለደህንነት ስጋት ሊያጋ ሊያጋልጥ ይችላል የሚል ስጋት እንዳላት አሜሪካ ለአብይ አህመድና ለባለስልጣናቱ መግለጿን ነው አንከር ሚዲያ ያገኘው መረጃ የሚያመለክተው። የብልጽግና መገናኛ ብዙሃንና በማህበራዊ ሚዲያ ላይ እየተሰራጨ ያለው ከጀነራሉም ሆነ ከአሜሪካን አቋም ጋር ያልተገናኘ አሜሪካ ኢትዮጵያ ከምዛ ዝበልናኩም ኢና እዞም ሰባት እዚኣቶም ንኸጋንኑ ኢሎም ሓሶት ድራማ ንኽገብሩ ኢሎም በረይ ዘየጋጠመ ነገር ከም ዝኾነ እዩ። እዚ ናይ አሜሪካ ጀነራል ዝበሎም ነገር እንተሎ ቅድሚኡ መራሕቲ ናይ ኢትዮጵያ መሳት ብሎስ ዝበሎ ማርኮ ሩቢዮ ክብሎ ከሎ ዶናልድ ትራምፕ ኣብ ዝተፈላለየ ኣጋጣሚ ክዛረብ ከሎ ናብ ኤርትራ እውን መልእኽቲ ክሰድድ ከሎ ሓደ ዓይነት መልእኽቲ እዩ። ቀዳምነት ናተይ ኣብዚ ዞባ እዚ ናይ ሰላምን ርግኣትን ኩነታት ንክዓብድ እምበር ንፀጥታን ሰላምን ናይዚ ቦታ እዚ ዝዘርግ ሓይሊ ንኸይህሉ ንዑ ጠጠው ንምባል ምዃኑ ስርሖም ብተደጋጋሚ ነጊሮም ነይሮም። እዚ ጀነራል ድማ ሕጂ መፅኡ ልክዕ ተልኾናቱ ብኣፉ ነጊርዎም ነይሩ። ኣብዚ ጉዳይ እዚ ካልእ ሕቡእ ምስጢር ከም ዘየለ ንኣብይ ኣሕመድ ድማ ክጥንቀቕ ከም ዘሎ ኣጀንዳ ባሕሪን ስግንጢር እናበለ ዝገብሮ ዘሎ ድራማ ክቁጠብ ከም ዘለዎ ዞባዊ ርግኣት ኣብ ጉዳይ ናይ ሱዳን ይርእይዎ ኣለዉ፣ ኩነታት ናይ ሶማሊ ይርእይዎ ኣለዉ፣ ኩነታት ናይ የመን ይርእይዎ ኣለዉ። ስለዚ ቀይ ባሕሪ ኩነታት ኩሉ እናረኣዩ ከለዉ ተወሳኺ ካልእ ናይ ቀይ ባሕሪ ብምባል ንካልእ ሕማቕ ነገር ንክመርሕ ክገብሮ ዝኽእል ዕንደራ ኣጆኻ ክብልዎ ከም ዘይክእሉ ግን ንሳቶም ነታ ዘረባ ጠምዚዞም ናብ ከምዚ ኣጆኹም ከም ዝበሎም ገይሮም ኣጀንዳ ክሰርሑላ ቀኒዮም ነይሮም። እዚ ከዓ ኣካል ናይቲ ብሸፈጥ ዝኸይድ ዘሎ ፖሊሲ ከምቲ ሚኒስትር ሓበሬታ ሃገር ኤርትራ ዝበሎ ናይ ኣቢ ብልፅግና ዘየለ ነገር ሓድሽ ምልክት እናገበርካ ዓበይቲ ማይክሮፎናት ተጠቂምካ ንዑ ንምግዋሕ ዝግበር ዘሎን ዝኽየድ ዘሎ ኩነታት ኢና ንርኢ ዘለና። ስለዚ again the US has not endorsed ኢትዮጵያ ነቲ ናይ ኣፍደገ ባሕሪ ክንውንን ዝብልዎ ዘለው ዝኾነ ይኹን ድጋፍ ከም ዘይሃቦም ብግምጣሉ ተጠንቀቑ ከም ዝበሎም ኢና ንሰምዕ ዘለና። ስለዚ ያ ከምኡውን እቲ ኣብ ካልኦት ሃገራት ምትእትታው ትገብሮ ዘላ እውን ክትጥንቀቕ ከም ዘለዋ እዩ ነጊርዋ ዘሎ። እዚኣ እያ እታ ሓበሬታ ወፂኣ ዝነበረት። ንሳቶም ግን ስፒን ክገብርዎ ንዑ ከደናግሩ ብዙሕ ነገር ክገብሩ ከም ዝፈተኑ ሪና ኣለና ማለት እዩ። ሓደ እሱ ክኸውን ከሎ እቲ ካልእ ወታደራዊ ኩነታት ናይ ፋኖ ድማ እንታይ ይመስል ካንስማዕ። ክልል በፋኖ ኃይሎች ቀጠናዎች ላይ ሪፐብሊካን ጋርድ እና የኮማንዶ አባላትን በማሰማራት ጭምር የሚደረጉ ዘመቻዎች እንደቀጠሉ ናቸው። ጀነራሉ የጸጥታ አመራሮች ቤተሰቦች እየታገቱብን ነው ሲሉ ክስ አቅርበዋል። በክልሉ የሚደረጉት ሰሞነኛዎቹ ጠንካራ ውጊያዎች በአመዛኙ የመንግስት ጥምር ኃይል የሚባለው አካል ወደ ፋኖ ኃይሎች ጠንካራ ይዞታዎች በመጓዝ የሚከፍተው ውጊያና በፋኖ በኩል የሚፈጸመው የአጻፋ ጥቃት ጋር በተገናኘ የሚከናወን ነው። ጎንደር፣ ላሊበላና ደብረ ብርሃን አቅራቢያ የተደረጉ ውጊያዎች ከም ንሪኦ ዘለና ፋኖ መመሊሱ እናበርትዐ እምበርና ዝሓለ ይኸይድ ከም ዘየሎ እዩ ዝንገር ዘሎ። ስለዚ እቲ ሪፐብሊካን ጋርድ ዝበሃል ወይ እውን ኢማራት ንኣብ ንምክልካል ዘሰልጠኑሉ ሰራዊት ማለት እዩ ሪፐብሊካን ጋርድ እዮም ዝበሃሉ ንዓታቶም ኮማንዶታት ንዖም ክጥቀም ከም ጀሚሩ ከም ዘሎን ደንቀነ ባላቲ ፕሮፓጋንዳ ናቱ ከምዚ ቀቲልና ዶ ገለ ዝብል ዘረባ ንሰምዕ ኣለና። ብሓፈሻ ከቢድ ኩናት ኣብ ሰሜን ሽዋ ደብረ ብርሃን ኣከባቢ ደብረ ብርሃን ማለት እዩ ከምኡን መሓል ኣምባ ዝበሃል ቦታታት ይካየድ ከም ዘሎ ኦንጎይንግ ባትልስ ኒር ኣብ ጥቃ ላሊበላ ማለት እዩ ኣብ ሰሜን ወሎ ከምኡውን ኣብ ፋይቲንግ ኢን ወሎ ኤንድ ጎንደር ማለት እዩ። ስለዚ ኣብ ዝተፈላለየ ቦታ ኩናት ይካየድ ከም ዘሎ ነቲ ነቲ ኩናት ዝመርሕ ዘሎ ብወገን እቲ ብልፅግና ማለት እዩ ሌተናንት ጀነራል መሓመድ ተሰማ ዝበሃል ማለት እዩ urges rapid completion of the mission warns of shifting focus to the foreign enemies allegedly exploiting internal agents. ስለዚ እንታይ ዝብል ዘሎ ቀልጢፎም ነቲ ኩናት ወዲኦም ካብኡ ክወፅኡ ከም ዘለዎን ምክንያቱ እቲ ናይ ወፃኢ ሓይልታት ኣብኡ ይኣትዉ ኣለዉ። እዚኣ ከዓ ሽጣራ እያ
ንፋኖ ክስዕርዎ ስለዘይከኣል እንታይ ይብሉ ኣለዉ ናይ ወፃኢ ሓይልታት ከይኣቱ ምንታን ክንወፂና ኢሎም ብምልሻን ብውሽጣዊ ኩናትን ገይሮም ከባልዕዎ እዮም ዝደልዩ ዘለዉ ስለዚ እቲ ናይ ኣብዪ ኣሕመድ ኣካይዳ ኩሉ ሓደገኛ ምዃኑ እዩ ዝንገር ዘሎ ከምኡውን ንኣብነት ኣብዚ እዋን እዚ እንታይ ይጥቀማሉ እዮም ዝብሉ ዘሎ ካልእ ከም ታክቲክ ዝጥቀመሉ ዘሎ ኣብ ክልል ኦሮሞ ድማ ብዝሰፍሐ መልክዕ ዝሰርሓሉ ዘሎ ስምዑ ብዚ ክልላዊ መንግስት ሚሊሻ ማሰልጠኑን አጠናክሮ ቀጥሏል። በመላ ኦሮሚያ የሚሊሻ ስልጠና በከፍተኛ በጀት እየተከናወነ ሲሆን ከቅርብ ጊዜ ወዲህ በአዲስ አበባ ዙሪያ የሚሊሻ ስልጠና በአስገዳጅ ሁኔታ እየተሰጠ መሆኑን መረጃዎች ያመለክታሉ። ሰሞኑን በሸገር ከተማ በኮየ ፈጬ ጋራ መኖሪያ ቤቶች አካባቢ የሚኖሩ ነዋሪዎች የሚሊሻ ስልጠና እንዲወስዱ በኃይል እየተገደዱ መሆኑን ያገኘነው መረጃ ያመለክታል። ከየብሎኩ 12 ሰው ኮታ ተሰጥቶ ስልጠና እንዲወስዱ አስገዳጅ ሁኔታ ኣብዚ እውን እንታይም ዝብሉ ዘለው እቲ ኣብ ክልል ኦሮሚያ ብምልሻታት በብዝሕ የሰልጥን ከም ዘሎ እቲ ምምሕዳር ናይ ክልል ኦሮሚያ እዚ እውን ነፍሱ ዝኻለ ታክቲክ እዩ ስለምንታይ ከም ዝገብር ዘሎ ምልሻ እንታይ ዝገብር ኣገዙ ዝቕመጥ ብረቱ ሒዙ ኣብ ገዙ ተቐሚጡ ነቲ ከባቢ ንክቆፃፀር ኢኻ ትገብሮ ስለዚ ኣክንዲ ሰራዊት ኣሰልጢንካ በዓልካ ትቆልቦምን ኣብ ፈቐዱ ኮለል ተብሎምን ብፍላይ ክልል ኦሮሚያ ክመፅኦ ንዝኽእል መጥቃዕቲ ኣምሓራ ስዒሩ ተመፅኡ ፋኖ ስዒሩ ተመፅኡ እንታይ ከጋጥም ከም ዝኽእል ስለ ዝርድኦም ዘሎ ብብዝሒ ምልሻታት ብምግባር ድማ እቲ ኣብ ግንባራት ከይዱ ዝዋጋእ ሰራዊት ጥራይ ዘይኮነስ ኣብ ውሽጢ ኻውን ንኣብነት ብልፅግና ሰራዊት ናብ ኤርትራ ንወራር ወይ እውን ንትግራይ ገፁ ንወራር ክሰድድ እንድሕር ኮይኑ ኣብቲ ውሽጢ መፅኦም ፋኖ ወይ ካልኦት ከይሃርምዎ ምልሻታት ድማ ብብዝሒ ኣሰልጢኑ ነቲ ውሽጣዊ ኩነታት ከጋጥም ዝኽእል ክከላኸልሉ ዝኽእሉ ስለዚ ብዙሕ ሰብ ኣለኒ ኢሉ ዝፍክር መንግስቲ ስለ ዝኾነ ዘሎ ነቲ ዘለዎ ብዙሕ ሰብ ንምጥቃም ማለት እዩ ኩሉ እቲ ዝከኣሎ ብብዝሒ ምልሻታት ብምስልጣን ወታደራዊ ዓቕሚ ናቱ ክሕይል እዩ ዝፍትን ዘሎ ስለዚ ኣገይን እቲ ዝኽተሎ ዘሎ ፖለቲካ ናይ ሰላም ፖለቲካ ኣይኮነን ወላ እውን ሰላም ደልየ እንተበለ ናይ ሰላም ኣይኮነን እዚ ኣብ ነዊሕ እዋን እውን ብሓይሊ ፀብለልትነት ገይሩ ጨፍጪፉ ንክሕዝ ዳ እምበር ናይ ሰላም መንፈስ ዘለዎ ስርዓት ከም ዘይኮነ ንቐፅል ብፍላይ ገለገለ ስኮላርስ ዝብልዎ ዘለው ንስማ That is how you come to the negotiating table. It's not by denying the other side also has its own priorities, its own perceptions, and its own prognosis of what the future looks like. I think there are some problems, contradictions in the thematic presentation of what caused this relationship between the two stay on a war footing, on a conflict footing. He speaks of regional turbulence versus unstoppable potential in the potential of the are bereft of stability just because Eritrea has been the spoiler in the region. ፕሮፌሰር እስቅኤል ድማ ኣብ ካልእ ኣጋጣሚ ሰላምን ርግኣትን ከተምፅእ እንተኮይንካ እውን መጀመርያ ናትካ ኩነታት ጥራይ ንስኻ ንነብስኻ ጥራይ እናጠመጥካ ዘይኮነ እቲ ፊትካ ዘሎ ሓይሊ እንታይ ይደሊ እንታይ ናቱ ሞቲቬሽን እንታይ ዓይነት ስጋታት ይስምዖ ኣሎ ንዕኡ እውን ኣብ ግምት ኢኻ ንስኻ ኣካይዳኻ ንኻልኦት ድማ ብናቶም ቦታ ኮይንካ ክትሪኦ ተጀሚርካ 10 ግዜ ኤርትራ ከም ዝገበረት ኤርትራ ትብትነና ዘላ ኤርትራ ከም ዝገበረና ዘላ ኤርትራ ፀያቂት ናይ ቀርኒ ኣፍሪካ ኤርትራ ኩሉ ዝትገብር ዘላ በቲ ሓደ ኤርትራ ነዚ ኩሉ ተበላሹ ዘላ ትብል በቲ ካልእ ድማ ኤርትራ ሰብ የብላ ዓቕሚ የብላ ወታደራዊ ቅልጥም የብላ ቁጠባ ኣመይቱ እዩ ዝተረመሰ ብላ ብላ ትብል ናይ ሓቂ ኣበይ ዘሎ እቲ ሓቂ ስለዚ ናይ ብሓቂ ሰላም ርቃት እንትደሊኻ ንኤርትራ እውን ብናቶም ቦታ ኮይንካ ክትጥምቶ ኣለካ ንተጋሩ እውን ብናቶም ቦታ ኮይንካ ክትሪኦ ኣለካ እዩ ተጋሩ እውን ነፍሱ ዝኻለ መልሲ እዮም ዝህቡ ዘሎ ኣብዚ ኩነታት እዚ ንኣብነት ኣብዚ ቀረባ ብዛዕባ ውዕል ፕሪቶሪያን ብዛዕባ ህወሓትን ዝበሃል ዘሎ ስሙ ተፈተወ ተፀልአ ተደራዳሪት ምስ ፌደራል ኣብ ውዕል ፕሪቶሪያ ተደራደረት ውድብ እያ ማለት እዩ ስለዚ ማሕበረሰብ ዓለም ዝፈልጥ ውድብ ህወሓት እዩ ኣብይ ኣሕመድ ብስልጣኑ ብመርጫ ቦርድ ኣቢሉ ሕጋውነት ከልኪልዎ ኣሎ ሕጋዊ ኣይኮነን ትክክል ኣይኮነን ምስ መረፃት ኣሳሲካ ዘልዓልካ ይሕት ኣሎ ብዘይ ሕጋዊ መንገዲ ውድብ ህወሓት ኣጊድካ ኣብ ትግራይ መረፃ ምስ መን ትድልየት እሱ ይኮ ስምረት ናይ ምጥያሽ ገለመል ትድልየቶም ንሱ ግን እዚ ክኸውን ኣይኽእል Recently exposed an internal TPLF investigation that accuses 231 of your former leaders and affiliates of crimes, including human trafficking, abductions, gold and weapons smuggling. But you waited to reveal it. Honestly, how do we know you weren't involved in these crimes? Honestly,
ابز حلفه لكلته ميت زخونو عبيت حلفتناي መንግስትን ናይቲ ወታደራዊ ቅልጽም ናይ ትግራይን ብዝተፈላለዩ ገበናት ብስርቂ ናይ ወርቂ ድዩ ናይ ካልእ ከምኡውን ምዝውዋር ናይ ሰባት ወይ ከዓ ሂማን ትራፊክን ዓበይቲ ገበናት ኣብ ዝኽሰስሉ ተሳቲፍካ ነርካ ክሳብ ሎሚ ተፀቢኻ ካብ ኩላቶም ድማ ንስኻ ነፍስኻ ከየተኻ ዝገበርካዮ እንታይ ዓይነት ሓቅነት ክልወኽል ናይ ብሓቂ ንስኻ ስለምንታይ ምስኦም ዘይነበርካ ስለምንታይ ኣብቲ ሊስታ ዘይኣተኻ እዩ ዝብሎ ዘሎ wasn't involved in the crimes because I wasn't because I ኣነ ኣብቲ ገበናት እቲ ተሳተፍኩን ምክንያቱ ያ ኣይተሳተፍኩን እዩ ዝብሎ ዘሎ ግርም ባበይንኻ ውፂኻ ንነብስኻ ፃድቕ ምግባር ናይ ብሓቂ ዘገር wasn't but I knew that's not really a good defense. I wasn't involved in the crimes because I wasn't. After having spent months as president of the interim administration, it came to my knowledge that these kinds of activities were quite but you didn't reveal it. You waited until this year. Because I didn't reveal it because we believed in the TPLF that maintaining a modicum of unity was far more important than እንታይ ዝብሎ ዘሎ መጀመርያ ንስኻ ከም ዘይነበርካ ንነብስኻ ናይ ነበርኩም መባልሲ ፅቡቕ ምክልኻል ከም ዘይኮነ ምክንያቱ ከምኡ ኢኻ ክትብል መርካልዳ እንታይ ክትብል ብተወሳኺ ግን ክሳብ ሎሚ እንታይ ትፅበ ነርካ ናይ ብሓቅኹም እንድሕሪ ኮይኖም እንድሕሪ ትፈልጦም ነርካ ክሳብ ኣብ ስልጣን ዝነበርካን እንጆይ ትገብረሉ ዝነበርካን ተፀቢኻ ካብቲ ስልጣን ምስ ተገለፍካ ክትከሶም ምጅማር መብዛሕትኡ ግዜ ናይ ጥዕና ኣይኮነን ምክንያቱ ሓደ ሰብ ኣብ ዝኾነ ነገር ምስ ሰዓረካ ብኣንጻሩ ብዙሕ ክትዛረቡ ንቡር ስለ ዝኾነ ስለዚ ኣብዚያ ጉዳይ እዚኣ ነዛ ኢንተርቪው እዚኣ ኤርትራውያን ኢትዮጵያውያን ጥራይ ኮና ንሰምዓ ዘለና ብዙሕ ካልእ ዓለም እዩ ዝሰምዓ ዘሎ ጌታቸው ረዳ እንታይ ዓይነት ስእሊ ይገብር ኣሎ ፖለቲካ ናይ ኢትዮጵያ ጆክ ምዃኑ መስሓቅ ምዃኑ ሲምፕል ኣስ ዳት ማለት ናይ ብዙሕ ፖለቲከኛታት ኢንተርቪውስ ንሰምዕ ኢና እዚ ኢንተርቪው ዝነና ስለዚ ለመድና ናይ ትግራይን ናይ ኢትዮጵያ እናሰማዕና ስለንውዕል መዓት ዓጀብጀብ ስለንርት ፊልድ ማርሻል መፅዩ ክንፋሕ ንሰምዖ እንታይ ዓይነት ዘረባ እዮም ዝዛረቡ እንኳ እዚኦም ሰዓለማ ይሰምዕዎም ንብል ሕጂ ግን ኣብቲ ዝዓበየ ፕላትፎርም ከይዱ ጌታቸው ረዳ በቃ እታ ድራማ ናይ ኢትዮጵያ ሒዝዋ ወፂኡ ኣሎ ነዚ ዝሰምዑ ዘለዉ ብዙሕ እኳ ይሰምዕዎን እዮም እምበር ነዚ ዝሰምዑ ዘለዉ ስቲ ፖለቲካ ናይ ኢትዮጵያ እንታይ ዓይነት ስእሊ ክህልዎም ይኽእል ክትግረም ጥራይኻ ትኽእል ምክንያቱ ክግረሙ እዮም ዝኽእሉ ቀፂሉ እቲ ዝበሃል ዘሎ ንኣብይ ኣሕመድ ናይ ጌታቸው ረዳ እታ ዝኸፈት ዝተባህለት ድማ እዚኣ ብዙሕ ስለ ዝኾነ ኩሉ ክንሽፍኖ ይንኽእል ኢና he said his mother told him he would once be a king. Do you believe Abiy was chosen by God to rule Ethiopia? I don't. You don't? I don't. Have you told him that? I don't have to tell him. I mean, you kind of do. He thinks he is, and you're an advisor. Advisors normally give advice. I don't believe God has a specific choices or whatever to lead. As long as you think you can lead the country and you prove your mettle, you can be leader. Has he proved his mettle? He has yet to prove his mettle. He's been in office for several years. He's still yet. Well, this is my position. Okay. I'm not in the business of settling accounts on his behalf. I'm not in the business of. And if he watches this interview and he sees his advisor saying he's yet to prove his mettle and he may be guilty of genocide, do you think he'll fire you or keep you on? I honestly am not. I don't really care with. እዚኣ እታ ኢንተርቪው ኣነ ኣብ ኤክስፖስት ገይረያ ዘለኹ እያ ምክንያቱ እዚኣ ኢንተርቪው እዛ ሰግመንት እዚኣ ጌታቸው ረዳ እንታይ ክኸውን እዩ ዕጫናቱ በዚኣ ክትውሰን ትኽእል ምክንያቱ ዋላ እቲ ማህዲ ሓሰን ፅቡቅ ገይሩ እዩ ኣሳሲሮ ብሓንቲ ቦታ ገይርዋ ምክንያቱ እቲ ሓደ ኣብይ ኣሕመድ ኣድዩ ወዲ 7 ዓመት ከሎ ንጉስ ክኸውን ከም ዝኽእልን ከም ዝተቐብአ ብኣምላኽ ዝተሓርየ ምዃኑ ፓስተራቱ ነቶም ምስ ዘሎ ኩሉ ግዜ ዝደግሙሉን ዝደርፍሉን ነገር እዩ ስለዚ ነዛ ነገር እዚኣ ከም ቅብልቲ ገይሩ ዝወሰዳ እዩ ሓደ ኣድቫይዘር ናተይ ኢሉ ዝወሰዶ ድማ ብኣምላኽ ዝተሓርየ እዩ ኣብይ ኣሕመድ ተኣምነሉ ዲኻ ኢልዎስ ኣያምነሉን እያ ኣምላኽ ንሓደ ብፍሉይ ሓልዩ ነቲ ሓደ ገለ ዝገብረሉ የለን ሰብ ተሰሪሑ ተነፊዑ መራሒ ክኸውን ይኽእል እዩ ዝብል እሞ መጀመርያ እዚኣቶም ኣማኸርቲ ናቱ በዓል ብመንፈስን ብገለን ዝጅንጅንዎ ዘለዉ ኣብ ጌታቸው ረዳ ሰይጣን ሰፊሩ ኣሎ ክብልዎ ክጅምር እዮም ኮይኑ ስማዓኒ ብካልእ መንገዲ ድማ ንሱ ዝኸዶ ዘሎ መንገዲ ነጊርካዮ ዶኹም ኢልካ ናይ ኣምላኽ ተልእኮ ገለ መለ ዝበሃል ናመንጋር የድልየንን ኢልዎ ካልኣይ ትሕቶ ድማ ኣገዳሲት ድማ እቲ ዝገብሮ ዘሎ ስራሕ ውፅኢታዊ ዶ ትብሎ ኢልዎ ኣብይ ኣሕመድ መራሒ ኮይኑ ንክቅፅል ከፅቡቅ ስራሕ ሰሪሑ ዶ ትብል ኢልዎስ ነው ኩሉ እቲ ዝብሎ ዘሎ ብሕጂ ፕሩፍ ክገብሮ ንፍዑ ድያ ኣይንፍዑን 7 ዓመት ኣብ ስልጣን ፀኒሑ ዘሎ ብሕጂ እቲ ሜተድ ናቱ ኣገባብ ንሱ ዝጥቀመሉ ዘሎ ኣብ ባይታ ይሰርሕ ዳ ኣይሰርሕን ክሳብ ሕጂ ዝሰርሐ ይረኣናን ብሕጂ ግን ክገብሮ ይኽእል ኢልዎ ድሕሪ 7 ዓመት ከምኡ ትብል ኣለኻ ኣማኻሪ ናቱ ኢኻ ንስኻ
ንስኻ ድማ እዚ ሰብ እዚ ንሸውዓተ ዓመት ዝኸተሎ መንገዲ ውፅኢታ የምፅአን ብሕጂ ከምፅእ ዘሎ ትብሎ ኣለኻ ነዚአን ክልተ ነገራት ኢልካ ዘለኻ ሲ ድሕሪ ሕጂ ስራሕ ይበካ ዶኸውን ወላ ከመይ ይርአካ ኸውን ኢሉ ባዕሉ ፈልጥ ኢሉ ኣነ ካ ዕላዲ ባዕሉ ፈልጥ ኢሉ ገይሩሉ ሃን እንታይ ለፖስ ጌራ ቤክስ ማለት እዩ ጌታቸው ረዳ እንተተሰጉጉ ወይ እውን ኣይግበሮ ሕማቅ ኣጋጣሚ ኮይኑ ከኣስሮ ወይ እውን ካል ነገር እውን ክገብሮ ስለ ዝኽእል ብሰንኪ ዘን ዘረባ እዚኣተን ክኸውን ክእል ምክንያት እዛ ተቆሪፃ ዘላ እዚኣ ሓንቲ ካብተን ኣገዳሲት ሰግመንት ክኾና ክእላየን ምክንያት ብኸማ ገይሩ ክሰጎካ ክእል ዝኸውን ኢሉ ከም ሕቶ እውን ኣቕሪብዋ ስለ ዘሎ ናይ ኣብይ ኣሕመድ ኣካይዳ ከመይ ክኸውን ከም ዝኽእል it doesn't take a genius to see Abiy wants to be king ንጉስ ክኸውን ከም ዝደሊ ሲ ፍሉይ ምስጢር ኣይኮነን ከምኡውን ናይ ኤርትራ ወሪሩ ኣብ ደገ ባሕሪ ናይ ኤርትራ ሒዙ ክዝመረሉን ክድረፈሉን ከም ዝደሊ እውን ንፁር ዝኾነ እዩ ኣብ ጌታቸው ረዳ እውን ኣነፂርዎ ኣሎ ኣብዚ ቪድዮ እዚ ስለዚ ኣብ ደገ ባሕሪ ብካልኦት 5 ሃገራት ክረክብ እናኻለ ከምኡ ድማ ብዝበለፀ መንገዲ እውን ኣባኢስዎ እናዓን ዝበለፀ ኮንዲሽንስ ክረክብ እናኻለ ንሱ ግን ኣብ ኤርትራ ወራር ክፍፅም እዩ ዝደሊ ዘሎ ክንዝክሮ ዘለና ኣብዚ ግን ኣገዳሲ ኣብይ ኣሕመድ ቅድሚ ሕጂ ኣስካላ ኮይኖም ንላዕሊ ዘደይብዎ ብዙሓት እሙናት ዝነበሩ ከም ዝጠረዘን ከም ሰጎጎ ጥራይ ዘይኮነስ ከም ዘሳደደ እውን ዝፍለጥ እዩ ዓብይ ኣብነት ካብዚኣቶም ለማ መርገሳ ትዛዓበየ ናይ ኦሮሞ ፖለቲከኛ በልሕ ልባም ንታ ስልጣን ናይ ኣብይ ኣሕመድ ድማ ንዑ ትግባእ ዝነበረት እያ ብሸፈት ናብዚ ኣብይ ኣሕመድ ክትከይከይላ እዩ ዝበሃል ከምኡውን ታየ ደንደኣ ዝበሃል ሕጂ ለንቀነ ኣሲሩ ካብ እስር ቤት ከውፅኦን ኮለል ዘብሎ ዘሎ ከምኡውን እቲ ደመለሽ ገብረ ሚካኤል ዝበሃል ሳህለ ወርቅ ዘውዴት ፕሬዚደንት ዝነበረት ጀዋር መሓመድ ንባዕሉ ከምኡውን አንዳርጋቸው ፅጌ ቲሊስታ ነዊሕ እዩ ስለዚ ብዙሓት ሰባት ተጠቂሙ ዝጓሓፈ ሰብ እዩ ኩሉ ግዜ ኣብይ ኣሕመድ ክላሲካሊ ወሲዱ ተጠቂሙ እዩ ዝጓሕፍ ተጋሩ ከንታይ ይብሉ ኣለዉ ኣብዚ ጉዳይ እዚ እስከ ንስማዕ ብወገን ተጋሩ ዝብልዎ ዘለዉ ክንሰምዕ ሓደ ክልተ ርእቶታት ክንሰምዕ ክንፍትን ቸው ዝኣክል ናብ ዓብይ መድረክ መፅኡ እንታይ ባብ ትግራይ ጋጢሙ ኢሉ ንህዝቢ ዓለም ከረድእ ቃላት ዝሓፅሮ ተኮይኑ ማዓንጣ ዝንእሶ እንተኮይኑ ተረዲእካ እንዲኻ እሞ ትግራይ መንዳ እዩ እዞም ዝረገፉ ኣሕዋትና ዋላ እውን እቶም ሰርቫይቨርስ ኩሉ ግዜ ካብ ስውእኖኦም ካብ ሕልኖኦም ዘይወፀ ዘሎ በሰላ ሽካው ሕዚ ተፈናቀልቲ ዘለው ተረዲእካ they are still part of the ፅንተት ዘለው መንዳ እዩ ቮይስ ክኾኖም ገታቸው ዝጠለሞ አንደወቱ ዝጠለሞ ሲ ገታቸው ዝኣክል ዝነገር ዝደፊሩ ብብርካ ዓለም ከውፅኦ ዘይከኣለ ሲ መንዳ እዩ ከውፅእ ኢሉ እቲ ጋዜጠኛ ንዓኻ ፀዋዕና ካስ ብዘይ ምክንያት ይኮነ እንግሊዝኛ ቃላት እውን ስለ ዝጥዕመና ይኮነ ንምባል እውን ለይ ክኸውን ክእል ተረዲእካ ነወዶ ሲሳይ ቢኮዝ ኦፍ እንግሊዝኛ ስለ ዝትኽእል ኣይክኾነን እዩ ላብዚ ፀዊዕናካ ቢኮዝ ኦፍ ንስኻ ዝነበረካ ሓላፍነት ተሓሰብ ብምግባር እዩ ኢሉ ክፅዋዕ ከሎ ሲ ኣብ ብርካ ዓለም ኣዋሪድዎ እውን ይኮነ ነገር ግን ትፋክት ንክወፅእ ተመኪሩ ግን ዘ ኮንትራሪ ትፋክት ዝሕበአሉ መንገዲ ተፈጢሩ ክብለካ ደል ካብኡ እውን ከም ትሪእዎ ዘለኹም ካልኦት ድማ እንታይ ኣብ ዝብል ወዲቖም ኣለዉ ክንርኢና ዝሞተ ኣድጊ ሒዙ ይመስል ቃልሲ እውን ዝሞቱ ኣድጊ ሒዙ ይመስል እዚ ዝሞተ ኣድጊ ሰብ መስልካ መራሒኻ ዝገበርካሉ መዓልቲ ከም ተሓዝን ሆነ ወገና ይሃትውን ከም ተሓዝን ሆና ዘለና ሕማም ህዝቡ ገዲፉ ሕማም ናይ ካሊእ ዘዳምስ ስቃይ መከራን ህዝቡ ገዲፉ ኣብ ካሊእ ዘይሽከር ፅኡ ኣብ ሓደ ዘይረግእ ኣነነት እስካብ መቃብሩ ዘጓዮ ልዕሊ ህዝቢ ኣነነቱ ዝብልፆ በለፀኛ እቲ ዝሞተ ኣድጊ ከምዚ ዓይነት እዩ ንሕና ተጋጊና ሰብ መሲልን መራሕ ምስ ገበርናዮ ተስታውሱ ዲኹም ትግራይ ብከባቢያውነት ክትሕመስ ከላ ጨይና እናሃለወት ጨይና እኮ ያለ ነይራ ህዝቢ ትግራይ ዝጨና ዝካበይ መፅኡ ኢሉ ጨኒቑ ካበየና ሽንት ቤት ይፈንዲኡ በለስ ክጠፍየውሉ ኢሉ መቐለ ዩኒቨርሲቲ ያው ፒኤችዲ ዝኣክል ወረቐት ይዎ ሶ በለስ ክጠፍየውሉ ኢሉ ዝተኸራኸረ ንእፅዋት ዝተኸራኸረ ሰብ ደቂ ሰባት ክጠፍየውሎም ንዝበለት ፀዳለስ ለማ ክነቕፋን ኣብ ምስላ ኤክስ ገይሩ ኣብ ፔጁ ከውፅእ ንርኢና ተቆርቋሪ ኮይኑስ ንደቂ ሰባት ግን ጨኪኑሁም ወድኮ ኣብ ቅድሚ ዓለም ይተዋሪዱ ተሰጢሑ ማለት
حسن مهدي خمي غيرو مني مهدي حسن خمي غيرو لجيتاچو خمزوس طحس اسم مدن صو مسكفي تناي جيتاچو باندانت قرمعو مالت ጨኒዩስ ካው ላናስ ሰንፊጡና አፊርናውን ማለት ጌታቸው ካብ ትግራይ ዝወፀ ሰብዲዩ ክባሃል ከለኮ ሓደ ግዜ ተሓፍረለካ ባንዳ ኢልካ ጥራሕ ትስንዮ ይኮነን ቅድሚ ሕዚ ዝተረዩ ባንዳታት በጸላእቲ ይሕወሱ ወይ ከዓ ምጸላእቲ ብሓፈሻ ጌታቸው ረዳ ኣብ ምንታይ ኩነታት ከም ዘሎ በዚ ጌርና ክንወድ ንኽእል በዚ ኣስከ ጌርና ንወድ let me okay give me a second تداخلنا ما تغير يمسي انت اين تدخل غيره زسداغا موقات ኣብ ሶማል ደሎ قصدي ናሽቱ ጋት ኣብ ጅቡቲ ተወልዕ ደሎ قصدي ኣብ ኢትዮጵያ ደሎ ጋት قصدي ናይ ሱዳን ሽግር قصدي ኣሞዳታ ኩሉ እዚ ሓድሽ ቀርና ኣፍሪቃ ከምዛልኩም ነቲ ናይ ቀደም ቀርና ኣፍሪቃ ረሲዕኩም ዝሓድሽ እንታይ ክመስል ከዓ ምርኣየት ጀኩም ስሕበት ማእከል ቀርና ኣፍሪቃ ከዓ ካብ ኢትዮጵያ እዚ ሃይለ ስላሴ ቀስ ብቀስ ናበይ ዝመጽእ ደሎ ኣብ ኤርትራ ተተቀበልዎ ጽቡቅ ተዘይተቀበልዎ ኣይትጎደሱ ከምዚ ናይ እግሪ መኸል ከይሰኣልዎ ተሓለፉሞ ትርጉም ዘይብሉ ኣይትጎደሱ ፈለጥዎ ጽቡቅ ንዖም ሕሾም ኣይፈለጥዎን ከማን ዘገድስ ኣይኮነ ስሕበት ማእከል ወይ ሴንተር ኦፍ ግራቪቲ ኣብ ቀርና ኣፍሪቃ ግን ካብ ኢትዮጵያ ትኺድ ናብ ኤርትራ ይመጽእ ክርድኦ ደልየ ጽቡቅ ካልእ ዝሓስብ ከዓ ንዑ ጣዕሙ ጥራሕ ይኮነ ከምዚ ንሪኦ ዘለና ኢና ሕጂ ናብቲ ናብ ኤርትራ ገዝና ክንሰግር ኢና ኩሉ ግዜ ዝደጋገም ምስ ግዜና ንፅረ ዝኸይድ ዘሎ ሓቀታት ንኽንርኢ ኢለ ኣምፅያ ንቐፅል Distinguished participants and colleagues, it is an honor to join you today as we open this important workshop. I want to begin by recognizing that we are here because of the initiative of the government of the state of Eritrea, who proposed this workshop and requested OHCHR expertise. This workshop reflects your commitment to strengthening national capacity and deepening engagement with international human rights mechanisms. እዚኣ ትሪእዎ ዘለኹም ኣብ ዝሓለፈ ንእሽተይ ክፋል ናታ ተቆሪፁ ወፂኡ ንሪኦ ዝነበርናዩ ንሱ ድማ ከምዚ ትሪእዎ ዘለኹም ሓደ ኣገዳሲ ወርክሾፕ ወይ እውን ሰሚናር ተኣዚዙ ከም ዝነበረ መን ኣዚዝዎ ነይሩ መንግስቲ ኤርትራ ያበጊስዎ እቲ ሓሳብ እያ ትብል ዘላ እቲ ሓሳብ ድማ ኣዝዩ ኣገዳሲ እዩ ነቲ ሂማን ራይትስ ተባሂላ ኤርትራ ንግሆ ምሸትን ክዝለፈሉ ትውዕል ነገር بمنقد إيرترا أكيبهم نتوم كلهم international agencies يكون أكالات بفلاينا UN agencies عديمهم مساعتهم أجد داس زررب كم زكايدو سلازم نسات زارب زلا نتي نكونتاتنا إيرترا نقدميت نخمت استجابرة تبوق حساب مخانية تقول زلا قال كابتن بتدقاقامي بسبوز تقصن أمباسادر نا UN coordinator بإيرترا زيا. I want to also acknowledge the engagement, the progress and efforts of Eritrea in initiating constructive dialogue on human rights issues and engaging actively with relevant international and regional mechanisms. The United Nations is pleased to be your partner in this effort, walking alongside you as you advance priorities you have defined for your country's development. بحكي سلازي إيرترا نتنسا كتكدو تدلي نتنسا تمرتو زلا من قدتات نبينخا أغير كايو نخالوت كي نقر كان كي حبر كان كاب تخيد نتنسخا كتكدو تدلي زلا خانتهم أب كبابي خازلونا international agencies نعلم لخاوي تكالات أمسيخا أتم سبات نعم ساي نحنا زن كنقبرين عند زلنا إتى إيرترا تدلي دما ما بزحت بزي ساتو من علامهم قميو ني أبقى تراد زلو حكمنا تمرتي ترقياتات حرشاو توتم نكعبيو لزقولو من قدي ماين حمد النمعك أبقى قبرو زقولو كلاتهم توم ايجنسيسنا UN منكم قبريهم زدلي علاماتاتهم نتابقى تراد زلو زبيو لازم منقس إيرترا أكندنا عتاتهم أقواني خامخات زي متأممان ويونعهم زي مأمان تقام كخون خليو بخول زغونه تاريخ وسرت له امصي خامساتهم كتزرارب تجميركا ግን ዝኻ ቅድዕና ዘለዎም ትካላት ወይ እውን ቅድዕና ዘሎ መርሕነት እንተለዩ እዚ ሕጂ ንሪኦ ዘለና ናይ UN ገጽ ድማ ጽቡቕ ገጽ ዝሓዘ ይመስል ኤርትራ ድማ ብክፉት ምሳቶም ክትዘራረብን ይህም ክትበሃልን ኢና ንሪኣ ዘለና እዚ ድማ ነቲ ኤርትራ ዘለዋ ብተደጋጋሚ ትኽሰሱ ኣብ ሂውማን ራይትስ ኣብ ጀኔቫ ንዑ ንምቕያር ኣክንዳ ኣብ ጀኔቫ ትኽኢልካ ቀጻሊ ፅሑፋት ራይ ምሃብ ምስቲ ናይ UN ኤጀንሲስ ኣብ ዓዲ ዘሎ ነቲ ኩነታት ብትክክል ክገልጽ ዝኽእል ምዝርራብ ዝበለፀ እዩ እዚ ጌርካ ቀልጢፉ ይቕየር ማለት ኣይኮነን ግን ብሓፈሻ እስከ ገለ ካብቶም ኤርትራውያን ተሳተፍቲ ዝበልዎ ንስማዕ I'm here on behalf of the Minister of Foreign Affairs, specifically from the Department of International Organizations.
I'm a senior human rights and humanitarian affairs expert. So this training that's taking place here in Asmara Palace for the next 3 days is human rights mechanisms and treaties, capacity building and training for national institutions and ministries. እዚ ንሪኦ ዘለና መንሰይ ናትናኤል ዕብዮ ካብቲ ፎሬን ሚኒስትሪ ወይ ካብ ሚኒስትሪ ጉዳያት ወፃኢ ናይ ኤርትራ ብፍላይ ኣብቲ ናይ ዓለም ለኻዊ ኢንተርናሽናል ትካላት ኣብኡ ሪስፖንሲብል ኮይኑ ዝሰርሕ ሰብ እዩ ሚን ሓደ ግዜ ኤርትራ ሶሪ ኣነ ሓቂ ክዛረብ ይደሊ ኣብዚ ኤርትራ ሓደ ግዜ ክትዝንጠል እውን ሓቂ እያ ብእውነት ከምዚኦም ዝኣመሰሉ ምልምል መንእሰያት ከለው አቶ ዑስማን ሳሌሕ ኮፍ ክብል ከሎ ኣብቲ ሚኒስትር ፎሬን ሚኒስተርስ ሓደ 6 ካብዚኦም ኣብ ዙርዩ ኮፍ ንምባልሲ ስለምንታይ ዘይከኣላነ ኩሉ ግዜ ዝግረም why are we not showing those people ኣብ ቅድሚት መፅኦም ክመፁ ንኤርትራዊ መንእሰይ ድማ እልፍ ናይ ብልፅግና ካድረ ኩሉ ግዜ ኤርትራ ስርዓት እቶም መራሕቲ ይሞቱ ኣለው ድሕሪኡ ሃገር ንዓና ክትከውን እያ እናበለ ዘንባሃቕ ዘሎ ከምዚኦም ዝኣመሰሉ ምልምል መንእሰያት ብየማንን ፀጋምን ኣብ ዘለውሉ ፎሬን ሚኒስትሪ why are they not coming ንቅድሚት መፅኦም ኣብቲ እንታሽሙ ዘይከዱ ኣነ ይቆጣዓኒ ካልኦት ከም ድሌት ክምርኢቶ ከልወኩም እኽእል እዩ ኣነ ግን እዚኦም መንእሰያት እዚኣቶም ከም ሓደ ኣብ ካልእ ከሪአኩም እየ እዚ እውን ሓደ ካብኣቶም እዩ ሕጋዊ ኣማኻሪ ናይቲ ፎሬን ሚኒስትሪ እዩ እዞም መንእሰያት እዚኣቶም ኩሉ ግዜ ኣብቲ ናይ ፎሬን ሚኒስትሪ ዝግበር ዴሌጌሽን ክመፁ ከለዉ ኣብ ቅድሚት ክመፁ እንተዝኽእሉ ነይሮም ኣብ ደገ ዘሎ መንእሰይ ኣበይ ኮንፊደንስ ምተሰምዖ ነይሩ የለዉ ንብል የለና ግን ክንሪኦም ንደሊ ኢና ልክዕ ከምቶም ካልኦት ብቁፅርታት ገይሮም ልብና ዘጥፉና ዘለው ንሕና ድማ ነቶም መራሕቲ ኣብ ኤርትራ ዘሎ ተካእቲ ወለዶ ኣብ ቅድሚት መፅኦም ክንሪኦም ንደሊ ኢና ኣናተይ ርእቶኩም እዩ we have to see those youth እዞም ናይ ፅባሕ ተካእቲ ናይቲ ሃገር መራሕቲ ናይቲ ሃገር ወፃእተኛታት ባዕሎም ፈልጡ ንሕና ክንሪኦም ንደሊና ነቶም ዜጋታት ናትና ምክንያቱ እቲ ሃገር ፅባሕ ንጎ በመን እያ ክትመሓደር ድሕሪ ኢልካ ኤርትራውን ክፈልጦም ክኽእል ኣሎ ክላለዮም ክኽእል ኣሎ ስለዚ ናይ ብሓቂ ብኸመይ መንገዲ ነቲ ሓበሬታ ክነመሓላልፎ ንኽእል ስለዘይርዳእና እታ እንኮ ዘላት መንገዲ እዚኣ ስለዝኾነት ኣይ ሆፕ እዚኣ ኣብ ዝመፅእ ለውጢ ክገብርሉ ተስፋ ይገብር ኣይኖ ገሊኹም ኣለኹም ኣብ ኤርትራ ዝመፅእ ሶም ፐርፌክት ኩሉ ሶም እዮም ዝፈልጥዎ ንስኹም ታለይኹም ትብሉ ሓናት ክብሪ ተቐበለ ኣነ በዛ ወገነይ ግን ክቕየር ዝግብኦ ከምዚኦም ዓይነት ምልምል ዝመስሉ ብሪልየንት መንእሰያት ከለውና ኣብ ቅድሚ ካሜራ መፅኦም ኣብ ዝኾነ ናይ ሃገር ዲፕሎማት ምስ መፀ ብወገን ኤርትራ ክልተ ሰለስተ ጥራይ ይኾኑ በቲ ድማ 12 ሰባት ኮፍ ይብሉ ዋይኖት ናይ ኤርትራ እዚኦም መንእሰያት እዚኣቶም ኣብኡ ኮፍ ኢሎም ዘይመሃሩ ዘይሰምዑ ኩርሲ ዝሰኣኖም ኮይኑ ኣነ ናይ ብሓቂ እዚኣ ጉዳይ እዚኣ ክትዕረ ዘለዋ ኮይና እያ ትስማዓኒ ካብኡ ድሓን ናብቲ ፅቡቕ ዜናኻ ክንሰግር بدلنا قبلنا كل هزبي عبودنا وتمي قبلنا اي وحكي ካብ ልብ ከመዝግን ጥራሕ ዘልይ ማለት ጽቡቕ ገለ ጎልጻ አይከልኒ ግን يعني قبلنا مقبال بتعم መዝግን هو يا ተወለድርካ ቆርብ ክርገስ ኮልና ዓብ ርዝነት ነርወይ ምክንያቱ ብኤርትራ ንነዊሕ ዓመታት ከም ትዕብሉ ለመጠን ንሕና እውን ነተዓወት ንኸይንድፍር እቲ ርዝነት ታባና ይነሩ ማለት እዩ ስለዚ ንዑ ኣሚና እውን ከም ትሪእዎ ዘለኹም ነዞም ሂሮስ ፍሉይ ኣቀባብላ ተገይሩሎም ዝግብኦም ድማ ይነይሩ ናይ ብሓቂ ናይቲ ኣቀባብላ ከሪአኩም ንእሽተይ ኢንክሬዲብል ከም ትሪእዎ ዘለኹም ኣስመራ ምልእቲ እያ ተቐቢላቶም ናይ ብሓቂ ሂሮስ ስለዝኾኑ ድማ ይግብኦም እዩ ንሕና ሃገር ምሉእ ባንዴራ ናይ ሃገር ኣብ ናይ ኣፍሪቃ ደረጃ ኣኽሪዖምናን ኣሕቢኖምናን እዮም ስለዚ ነዚኦም ከምዚ ክትገብር ከለካ እቶም ዘጣቅዑ ዘለው ቆልዑት ፅባሕ ልግሆ ኣነ እውን ከምኦም ክኸውን እየ እዮም ዝብሉ ስለዚ ብሓንቲ እምኒ ሰለስተ ዑፍ ኢና ንሃርም ዘለና ወይ ክልተ ዑፍ ኢና ንሃርም ዘለና ነቶም ጅግንነት ዝፈፀሙ ጥራይ ኣይኮና ነጣቅዕ ዘለና እቶም ዘጣቅዑ ዘለው ቆልዑ ሓደ መዓልቲ ኣነ እውን ንዓይ እውን ከምኡ ክኾነኒ ኣነ እውን ኣብዚ ክበፅሕ እዮም ዝብሉ ዘለው ካብኡ ቀፂልና ዜናታት ዓወታት ድማ ይቕፅል ኣሎ don't know you yet. Can you present yourself? First I'm Biniam Girmay. ትሪእዎ ዘለኹም ቢንያም ግርማይ ድማ ጋንታ ይቕይር ኣሎ ካብ ኢንተርማርሼ ናይ መፋነዊ ቪድዮ ዝገበረ ዋያ ናበይ ከም ዝወፃ ይተሓበረና ኣሎ ግን ካብ ኢንተርማርሼ ምክንያቱ ኢንተርማርሼ ምስ ሎቶ ዝበሃል ክለብ ብሓደ ስለተፀንበራ ቢንያም ግርማይ ይወፃ ኣሎ ኣነ እኳ ተሓጒሰ ዘለኹ ንኢንተርማርሼ ስለ ፀላእኩ ይኮንኩን ቢንያም ሓድሽ ጋንታ ሓድሽ ህይወት ሓድሽ መድረኽ ተጋጥሞ ስለ ዝደሊ ዝነበርኩ እንሻላ ኣብቲ ኸዶ ይሰልጠካ ኾን ቢኒ ብጣዕሚ ፅቡቕ እዚ ድማ ታሪክ ዝሰርሓሉ ኢሎም ኪ ሞሜንትስ ናትሙ ከምዚያ ገይሮም ብቪድዮ ገይሮም ኣምፅኦመን ኣለው ናይ ብሓቂ ደስ ዘብል እዩ ኣብዚ ኸትካዮ ዝበለፀ ዕድል ርኸብ ኣነ ግን እቲ ምቕያር ከም ሓሳብ እውን ፈትየየ ቢንያም ድማ ከምዚ ስለዚ ካብ ዓወት ናብ ዓወት ካብ ሓጎስ ናብ ሓጎስ ካብ ኩርዓት ናብ ኩርዓት ኢና ንኸይድ ዘለና ናይ ሎም ሃርሳብ ዝኽውድየ ፕሊስ ላይክ ግበሩ ሸር ግበሩ ይተኹምን ሓሳብኩምን ግደፉ ሰፖርት ግበሩ እናበልና ምዝያ ክንገትፈኩም